እዚ ብፓልቶክ መድረኽ ዝመሓላለፍ ETP፣ ኢትዮጵያን ተጋሩ ፐርስፔክቲቭ መድረኽ እዩ። ክቡራት ሰማዕትና፣ ናይ ሎሚ ክቡር ጋሻና ጋዜጠኛ፣ ደራሳይ፣ ገጣሚ፣ ጸሓፋይ ግርማይ ኣረጋዊ ፍሮዝ ካብ መቐለ ትግራይ ኢትዮጵያ እዩ። ብሓጺሩ መንእሰይ ግርማይ ኣረጋዊ ብ1974 ዓመተ ምህረት ኣብ ከተማ ውቕሮ ክልተ ኣውላዕሎ ካብ ኣዲኡ ወይዘሮ ጣሽ ኣብርሃን ካብ ኣቦኡ ኣይቶ ኣረጋዊ ኣርኣያን ተወሊዱ። ናይ ቀዳማይን ካልኣይን ብርኪ ትምህርቱ ኣብ ከተማ ውቕሮ ኸኣ ወዲኡ። ግርማይ ፍሮዝ ሓደ ዓመት ቅድሚ ብጋዜጠኛነት ምምራቑ ርሕን ዝበሃል ሽም ዝሃባ መጽሔት ፈላሚ ክበሃል ዝኽእል ውልቀት መጽሔት ኣሕቲሙ። ስለ ዝኾነ ድማ ኣብ መመረቒ መጽሔት ዩኒቨርሲቲ መቐለ ብ2000 ዓመተ ምህረት ተመሪቑ። ብተወሳኺ ብ1999 ዓመተ ምህረት ጸሊም ጻባ ክብል ዝሰመዮ 73 ግጥምታት ዝሓዘ መጽሓፍ ዘሕተመ ንፉዕ ጸሓፋይ እዩ። መጽሓፍ ጸሊም ጻባ ብስርዓተ ትምህርቲ ክልል ትግራይ ካብ ዝተሓተሙ መጽሓፍቲ ግጥሚ ፍልይ ዝበለን ኩሎም ባህርያታት ስነ ግጥሚ ኣማሊኡ ዝሓዘን ተባሂሉ ኣብ ካልኣይ ብርኪ ኣብያተ ትምህርቲ፣ ኮሌጃትን ዩኒቨርሲቲን ሓጋዚ ክኸውን ዝተሓበረ መጽሓፍ እዩ። ከምኡ እውን ብ2001 ዓመተ ምህረት ኣብ ዝተሳለጠ መድረኽ ሽልማት ኪነ ጥበብ ትግራይ ካብቶም ሰለስተ ዝበለጹ ናይ ትግርኛ ስነ ግጥሚ መጽሓፍቲ ሓደ ኮይኑ ተሸሊሙ እዩ። ግርማይ ፍሮዝ ብሓፈሻ ንፉዕ ናይ ኪነ ጥበብ ሰብ እዩ። ግርማይ ሓውና እምበኣር ዕድሜና ኣኽቢርካ ፍልጠትካን ክእለትካን ከተካፍለና ብምምጻእካ ዓብዪ ምስጋና ይብጻሕካ። የቐንየለይ ይብል ዝሓወይ። የቐንየለይ ኣቤል፣ ብጣዕሚ እየ ዘመስግን። ኣብ ሙሉእ ዓለም ኮይንኩም ምሳይ ክተዕልሉ ግዜኹም መዲብኩም ዝተጸበኹም ንኩልኹም ከዓ ብጣዕሚ እየ ዘመስግን። ክብረት ይሃበለይ። ያው ኣቤል ጽቡቕ ገይሩ ከም መእተዊ ብዛዕባይ ብዙሕ ተዛሪቡ እዩ። ሶ ብዙሕ ኣስፍሕ ኣቢለ ዝዛረቦ ነገር ኣይክህሉን፣ ግን ብ1974 ኣብ ከተማ ውቕሮ እየ ተወሊደ። ትምህርተይ ኣብኡ ተኸታቲለ ዩኒቨርሲቲ ብጋዜጠኝነትን ኮሚኒኬሽንን እየ ቀዳማይ ዲግሪ ካብ ዩኒቨርሲቲ መቐለ ሒዘ ወፂአ። ሕጂ ኣብቲ ሞያ እሱ ኣለኹ። ብተወሳኺ ኣብ ሙዚቃን ስነ ጽሑፍን ቋንቋ ትግርኛ ከዓ ናይ ዓርሲ ኣበርክቶ ንምግባር ብዝተኻእለና ዓቕሚ ሃጎም ደጎም ዝብል ዘለኹ ውልቀ ሰብ እየ። የቐንየልና ግርማይ ሓውና። ካብተን እዞም ዘይፈልጥዎ ብተን ጸሓፍካየን ወን ከኣኒ ዘሕተምካየን ጋዜጣታት ወን ከኣ መጽሓፍቲ ወን ከኣ ግጥምታት ንዘይፈልጡ ሰባት እንታይ እንታይ ጽሒፍካ፣ እንታይ እንታይ ተሓቲሙ ኣሎ፣ ሽልማታት እውን እንተሎ እንታይ ዓይነት ሽልማት ረኺብካ ተትገልጸና ብጣዕሚ ነመስግን። ሕራይ፣ ብፈለማ ያው ፍሮዝ ዝበሃል መጽሔት ነይሩ። እቲ ሕጂ ግርማይ ፍሮዝ ተባሂሉ ከም ኒክኔም ኮይኑ ዘገልግለኒ ዘሎ ፍሮዝ ዝብል ቃል ዝሓዘ ሓደ መጽሔት ዝተሓተመ ነይሩ። ብኡ እየ ናብ ኣንበብትን ናብ ሰማዕተይን ካልኦት ክፋላት ሕብረተሰብን ክላለ ዝኸኣልኩ። ናይ መጀመርያ ናብ ህዝቢ ዝበጽሐ ሕትመት ፍሮዝ እዩ ዝብል። ብድሕሪኡ ያው ጸሊም ጸባ እዩ። ኣንቶይ ክትገልጻ ሞኪርካ ነርካ። ናይ ስነ ግጥሚ እኩብ መጽሓፍ እዩ። ቀጺለ ያው መጽሔት እዩ። ብመጽሔት ደረጃ ሪሓን ዝብል የካቲት 4፣ ለካቲት 4 99 ዓመተ ምህረት ተሓቲሙ ብሰፊሑ ኣብ ትግራይን ኣዲስ ኣበባን ኣብ ዕዳጋ ውዒሉ። ብተወሳኺ ከም መላለዪ ዝኾነኒ ሓደ ሚድያ እሱ እዩ። ቀጺለ ከዓ ያው ካብ ዩኒቨርሲቲ መቐለ ተመሪቐ ምስ ወጻእኹ ብ2005 እታ ሰበይተይ ዘርእስታ 13 ሓፀርቲ ዛንታታት ዝሓዘት መፅሓፍ እኩብ ሓፀርቲ ልብወለዳት ኣላ። ሕዚ ድማ ድማ ኣብ 2007 ዓመተ ምህረት ኦልሞስት ናብ ጉንበት ከባቢ ሕትመቶም ዝተዛዘሙ ኣስታት ሸውዓተ ንህፃናት ዝኾኑ መፃሕፍቲ ኣለዉ። ንድሙ ዘፍቀረት ኣንጭዋ፣ ጭራ ዘይብሉ ብዃርያ፣ በቕሊ ጓል ኣድጊ፣ ቅዱስ ኣንበሳ፣ ተንኮለኛ ዓሳ ዝብሉ እዚኦም ድርሰቶም ናተይ ኣይኮኑን። ኤዞፕ ግሪካዊ ኢትዮጵያዊ ተባሂሉ ዝእመነሉ ሓደ ናይ ህፃናት ወግዕታት ዝፅሕፍ ዝነበረ ደራሲ እዩ። ፍቕረ ስላሴ ዝበሃል ሓውና ከዓ ተርጊምዎም። ኣነ ከዓ ናብ ናትና ባህሊ ብዝጥዕም መልክዕ ኣዶፕት ገይረ ኣርቲዐ ዝሓተምኮም መፅሓፍቲ እዮም። ብተወሳኺ ተርጊሞም ኣርቲዐን ዝሓተምኮም ከዓ ሽሬክን ቶምን ጀሪን ዝብሉ ክልተ መፅሓፍቲ ኣለዉ። እዚኣቶም ይመስሉ ብመልክዕ ሕትመት ናብ ህዝቢ ዝበፅሑ ካብ ናተይ ስራሕቲ ንምጥቃስ። ኣብ ሙዚቃ ከም ዝበልናዮ ቅድም ኢሉ ያው ብዓብዩ ዝፍለጥ እቲ ናይ ሸዊት መዝገቦ ብ2004 ጥሪ ከባቢ ዝተሓትመ ይስመረልኪ ዘርእስቱ ኣልበም እዩ። ኣብኡ ብግጥሚ መዳይ ክንርኢ ከለና ዳርጋ ናብ 100% ክበሃል ዝኽእል ናተይ ኣበርክቶ እዩ ዘሎ። ናብ 87 ነጥቢ ምናምን ፐርሰንት እውን ሚእታዊ ዝስላዕ እውን ዜማ ኣበርክቶ ኣለኒ። እቲ ካሊእ ስራሕቲ እውን ኩሉ 100% ናተይ ኮይኑ እዩ ተሰሪሑ። ኣብ 2007 ሕዚ ዝዛዘምናዮ ኣብ ቀረባ ናብ ዕዳጋ ክዝርጋሕ እዩ ኢልና ትፅቢት ንገብረሉ ሃፈፎይ ዝብል ኣልበም ሙዚቃ እውን ኣሎ። ሓደ ሸሪጥ ናይ ሙዚቃ ኣሎ። ኣብኡ ሸሞንተ ድምፃውያን እዮም ዝፃወቱ። ሕዚ እውን ከም ዝተለመደ እቲ ግጥሚ 100% ናተይ እዩ። ልዕሊ 50% ድማ ብዜማ ተሳቲፈ። ንሕትመት ዘድሊ ወፃእታትን ካልኦት ናይ ምልላይ ስራሕትን እውን ብኣየይ ዝተዓመመ እዩ ዝኸውን። እዚ ይመስል። ኦኬ፣ ብጣዕሚ የቐንየልና ግርማይ። ኣብ መንጎ ሕቶትና እንተጥዒመካ ሓንቲ ካብታ ዝፀሓፍካያ ግጥሚ ተተንበበልና ድሓር ግዜ ምስ ረኸብካ ብጣዕሚ ነመስግን። ቅድሚኡ ግን ሓንቲ ነገር ዝሓለፈ ግዜ ንማያጠላ እንታይ ነርናስ ሓደ ነገር ክትፅሕፍ ከለኻ እውን ክትሓስብ ከለኻ እውን ሙዚቃ ይኹን ንኻልእ መፅሓፍሲ ክትሓስብ ከለኻስ ካበይ ትብገስ? ብናትካ ኣረኣእያ እንታይ ዓይነት ርእይቶ ኣለካ? ብናይ ናብራኻ ዲኻ ዋላ ባዕልኻ ካብ ዜሮ ኢልካ ዲኻ ትጅምሮ? እቲ ባጋ ከመይ ገይሩ እዩ ሓደ ፀሓፋይስ ዝጅምር? ወን ከዓ ሓደ ፖይትሪ ዝፅሕፍ ነዞም ክፅሕፉ ዝደልዩስ ብናትካ ወገን ጌርካ ኣብሪህካ እንተነገርካና። ኦኬ፣ ሕራይ፣ ኣብ ስነ ግጥሚ እንተሪእና ኣብ ግጥሚ ስምዒት እዩ ግጥሚ መጀመርያ ክንፈልጦ ዘለና። ኢሞሽን፣ ሲምፕሊ ፊሊንግ እዩ። ስለዚ ፊሊንግ እንተኮይኑ ከዓ እስኻ ኣብ ውሽጥኻ ክፍጠር ዝኽእል ስምዒት መዓዝ፣ ኣበየናይ ቦታ፣ ብምንታይ ምኽንያት፣ እንታይ ይመስል ከም ዝኽእል ክትፈልጦ ኣፀጋሚ እዩ። ስለዚ በዚ ስምዒት እዚ ተደሪኸ፣ በዚ ሓሳብ እዚ ተደሪኸ እየ ዝፅሕፍ ኢለ ዝዛረበሉ ኣንፈት ይኹን ኣመር ክህሉ ኣይክእልን ማለት እዩ። ኣብ ግጥሚ ደረጃ እንተሪእና፣ ብግጥሚ መዳዩ ነውግዕ እንተ ደኣ ሃሊና። ስለዚ ዝኾነ ይኹን ትዕዝብቲ ምስ ዝወስደሉ፣ ዝኾነ ይኹን ንባባት ኣብ ዘንብበሉ፣ ኣብ ዘድምፀሉ፣ ኣብ ዝርእየሉ ክኸውን ይኽእል። ሓደ ነገር ኣብ ውሽጠይ ስምዒት ክፍጠር እንተ ደኣ ገይሩ ኮይኑ ሓደ ግጥሚ ኣሎ ማለት እዩ። እቲ ግጥሚ እሱ ከዓ እታ ናይ ሽዓ ኣብታ ሰዓት እሳ ዝነበረት ስምዒት ዘንፀባርቕ ግጥሚ እዩ ክኸውን ማለት እዩ። ስለዚ በዚ መልክዕ እዚ ኢና ክንሪኦም። ኣብ መዳይ ሙዚቃ ክንርኢ ከለና ግን እቲ ግጥሚ ሕጂ እውን ኣብ ሙዚቃ ስለ ዘሎ ብኡ መልክዕ ክንሪኦ ኢና። ግን ብሓፈሻ ኣብ ሙዚቃ ካብ ከምዚ ፍልይ ዝብለሉ ነገራት ኣሎ። ሙዚቃ ኣነ ክሰርሕ ዝጀመርኩሉ እንታይ ኢና ክንብሎ? ኣብ ሙዚቃ ክልልና፣ ኣብ ሙዚቃ ትግራይ ኣነ ከም ኣነ ናይ ባዕለይ ኣበርክቶ ከበርክት ኣለኒ፣ ዝኾነ ለውጥስ ክመፅእ ኣለዎ ዝብል ኣተሓሳስባን ዕላማን ሒዘ ስለ ዝኣተኹ። እዚ ማለት እንታይ ኣብ ዝሓለፈ ኣብ ዝኾነ ኢንተርቪው ተዛሪበዮ ነይረ። ኣብ ናይ ኣምሓርኛ ጋዜጣታት፣ መፅሄታት ብርክት ዝበሉ ፅሑፋት ብዛዕባ ሙዚቃ ትግራይን ሙዚቃ ኤርትራን ኣመልኪቱ ዝወፅእ ነይሩ። ዋና ንዓይ ከም ሓደ ነጥቢ፣ ከም መበገሲ ዕላማ ሒዘሉ ንክኸይድ ዝገበረኒ፣ ዝኮርኮረኒ ነገር ግን ብመሓመድ ሳልማን ዝተፃሓፈ ንከተማ መቐለ ብደርፍታት ኤርትራ ትስዕስዕ ከተማ ኢሉ ታሪክ ሙዚቃ ይኹን ኣብ ሙዚቃ ምንም ዓይነት ነገር ከም ዘይብልና ከም ተጋሩ ዘቕመጠና ፅሑፍ ነይሩ ኣብ ጋዜጣ ኣዲስ ነገር። ስለዚ ከም ሓደ ከያኒ ስኢልካ ኣብዚ ሓሜታት እዚ ንስኻ እውን እናረኣኻ እናሰማዕካ ካብ ምሕላፍ ዜግነታዊ ግዴታ ክህልወኒ ኣለዎ። ኣነ እውን ከም ኣነ ሓደ ኣበርክቶ ክገብር ኣለኒ ኢለ ዝኣተኹሉ እስካብ ዝኾነ ግዜ ናይቲ ሕብረተሰብ ናይ ህዝቢ ትግራይ ትርግታ ልቢ ናይ ምድማፅ ሓላፍነት ኣለኒ ማለት እዩ። ለውጢ ከምፅእ ተኾይነ ስምዒተይ ጥራሕ ዘድምፅ ተኾይነ ናብቲ ሕብረተሰብ ክንኣቱ ኣይንኽእልን ኢና። ስለዚ ህዝብና ናይ ባዕሉ ናተይ ዝብሎም ሙዚቃታት ኣብ ከባቢኡ እንተሰሪሖም ከድምፀሉ ዝኽእል ዕድል ደኣ ክንፈጥር እንተደኣ ኮይንና ትርግታ ልቢ ናቱ መጀመርያ ክነድምፅ ኣለና ማለት እዩ። ስለዚ በዚ መንፅር ሓደ ሓደ እቲ ህዝቢ ዘውግዖም ዝህበካ ሓሳባት ኣለዉ። ኣብዚ ክፍተት ኣለና፣ ከምዚ ፀገም ኣለና ኢሉ ዘውግዖም። ስለዚ ንሳቶም ከም መበገሲ ሓሳብ ብምውሳድ ሙዚቃ ክንሰርሕ ንኽእል ኢና ማለት እዩ። ስለዚ እዚ ይመስል፣ መሊሰ ዝኣተኹ ኣቤል። ሕራይ፣ ብጣዕሚ የቐንየልና ግርማይ። ቅድሚ ነዞም ሰማዕትና ዕድል ክህቦም እየ ሕቶ ክሓቱ፣ ቅድሚ ሓንቲ ሕቶ ቀዳማይ ተመያየጥናላ ነይራስ፣ ሓደ ቋንቋ ብናትካ ኣረኣእያ ሕጂ ኣብ ትግራይ እቲ ቋንቋ ትግርኛ ከመይ ትሪኦ? እናማዕበለ ዶ ይኸይድ ኣሎ? እውን ከዓ ቅድሚ 5 ዓመት ዝረኣኻዮን ሕጂን፣ እዚ ሕቶ ዘሕተተኒ እንታይ ማለት እዩ? ሕጂ ኣነ ኣብ ትግራይ ዝሓለፈ ግዜ ብዝኸድኩሉ ግዜ ብዙሕ ግዜ ዋላ ኣብቲ ሳይን ዘሎ ኣብቲ ጽሑፋት ዋላ ኣብ ድኳናት ኮነ ካልእ ክጽሕፍ ከለኹስ ገሊኡ ብኣምሓርኛ፣ ገሊኡ ኣምሓርኛን ትግርኛን፣ ገሊኡ ብእንግሊዝ ሕሱስ ዝበለ እዩ ዝሪኦ ዘለና። ሕጂስ እቲ ምዕባለ ኣብ ትግራይ እቲ ትግርኛ ንኽዝረብሲ ናበይ ይኸይድ ኣሎ? ዘይተሓዋወሰ ትግርኛስ መዓስ ይመጽእ ይመስለካ? ብናትካ ኣረኣእያስ እናማዕበለ ዶ ይኸይድ ኣሎ? እቲ ሰብ ከኣ የንብብ ዘሎ ብናይ ትግርኛ ከመይ ይረኣየኻ? ሶ እቲ ላንጉጅ ኩሉ ግዜ ደቨሎፕ እናገበረ እንድዩ ዝኸይድ፣ ብናትካ ወገን ከመይ ትርእዮ? ኣብዚ ክልተ መልክዓት ኣለዉ ኢለ እየ ክወስድ ከም ውልቀ ሰብ። ከም ሓደ መጽናዕቲ ዝገበረ ኣካል ኮይነ ኣይኮንኩን ክዛረብ። ከም ግርማይ ኢለ ኣነ ንዓይ ዝርደአኒ ክልተ መልክዓት ኣለዎ ኢለ እየ ክወስድ ዝኽእል። ሓደ እታ ኣበላ ብጽቡቕ ዘስተውዓልካያ ኣብ ጽሑፋት ቦርድ፣ ንግዳዊ ትካላት ይኹኑ መንግስታዊ ትካላት ዝብርቕርቕ ዝበለ ናይ ጽሑፋት ኣመር ተኸቲሎም ምኻዶም እቲ ዓብዪ መሕፈሪ እዩ። ምኽንያቱም ቃልሲ ህዝቢ ትግራይ መበገሲኡ ናይ መንነት ሕቶ እዩ። መንነት ከዓ መጀመርያ ዝግለጽ፣ ፈለማ ዝግለጽ ብቋንቋ እዩ። ስለዚ ንቋንቋና ኢና ተቐሊስና ነርና ማለት እዩ። ካብቶም ወሰንቲ ክቃለሱ ኣያታትና ዝገበሮም፣ ዝሰላም ሕዚ ከም ድሌትና ክንዛረብ ስጡሕ ሃዋህው ፈጢሩልና ዘሎ ናይ ቃልሲ ውፅኢት ሓደ መበገሲ ምኽንያቱስ ቋንቋ እዩ ነይሩ። ይኹን እምበር ብዝተፈላለዩ ፀገማት ቋንቋና በቲ ዝድለ፣ በቲ ዝተቓለስናሉ ኣመር ክኸይድ ኣይከኣለ። ስለዚ ምዕባለ የለን ማለት እዩ። ኣይማዕበለን ማለት እዩ። ኣብዚ ብቐንዲ ክሕተቱ ዝኽእሉ ኢለ ዝወስዶም ኣነ ብሄራዊ ክልላዊ መንግስቲ ትግራይ፣ ማሕበራት ባህልን ኪነትን ኣብ ትግራይ ዘለዋ እየን። ከም ማሕበር ባህሊ ትግራይ ዝኣመሰላ። ኩሉ ግዜ ኣብ ትግራይ እንታይ ዓብዪ ፀገም ኣሎ መስለካ? ሓሳብ ንኽነመንጩ፣ ሓሳብ ንኽንፍልፍል፣ እዚ ክንሰርሕ ኢና ንኽንብል ፈላሞት ኢና። እቲ ንሕና ዘመንጨናዮ፣ እዚ ኣባና ዝፈለመ ሓሳብ ግን ኣብ ካልኦት ክልላት እዩ ብዕዉት መልክዑ ክሳለጥ ትሪኦ። ስለዚ እዚያት ኢልና ክንወስድ ከለና ከም ግርማይ ኢልካ ናይ ውልቃዊ ትዕዝብተይ፣ በታ ዝተልዓለት ነጥቢ ክንሪኣ ከለና ምንም ኣይዓበየን። እኳ ደኣስ ኣብ ፀገምን ማሕለኻታትን ኣሎ ኢልና ክንወስዶ ንኽእል ኢና። ኣብ ስነ ፅሑፍ ብዝሳተፍ ሰብ፣ ኣብ ኪነ ጥበብ ብሓፈሻ ብዝሳተፍ ሰብ፣ ናብ ኪነ ጥበብ ክኣቱ ድሌት ብዘለዎ ሰብ መነፅር እንተሪእናዮ ከዓ ብጣዕሚ ፅቡቕ ኣሎ። ሕዚ ሕዚ ዝተፈላለዩ ማሕለኻታት እናሰረገ ናይ ባዕሉ ፅሑፍ ክፅሕፍ፣ ክሕትም፣ ናይ ባዕሉ ቲያትር ክሰርሕ፣ ናይ ባዕሉ ፊልም ክሰርሕ፣ ሙዚቃ ክሕትም ዝደሊ ብዙሕ መንእሰይ፣ ዓብዪ ዓቕሚ ዘለዎ መንእሰይ ናብቲ ናይ ኪነ ጥበብ ዓለም ክፅንበር ትርኢ ኣለኻ። ብበዝሒ ከምዚኦም ዓይነት መናእሰይ እናመፁ ክኸዱ ከለዉ ኣብቲ ስነ ፅሑፍ ይኹን ኣብቲ ኪነ ጥበብ ቋንቋ ትግርኛ ናይ ባዕሉ ምዕባለ እናመዝገበ ይኸይድ ምህላዩ ሓደ ምልክት እዩ። ስለዚ በዘን ክልቲአን መልክዓት እዚአን እንተርናየን ዝሓይሽ መሲሉ ዝስምዐኒ። ኦኬ፣ ብጣዕሚ የቐንየልና ግርማይ። እምበኣር፣ ንሓደ ሓውና ካብ ዓዲ እንግሊዝ ሓንቲ ሕቶ ኣላቶ፣ ኢዱ ውፂኡ ኣሎ፣ ንዕኡ ክህቦ እየ፣ ኣነ እውን ድሓር ክምለሰካ እየ። ታንክ ዩ ግርማይ። ልዕሊ ኩሉ ያው ግዜኻ ሂብካና ምሳና ክተውግዕ ምምጻእኻ ብጣዕሚ የመስግን ወዲ ዓበይቲ። ሚኒቡቡ ይበሃል እና ሳጓ ስመይ፣ ለንደን እየ እኒአኹ። ሓደ ክልተ ነገር እየ ክሓተካ ደልየ። ሓደ፣ ብውልቀ ርእይቶኻ ኣብ ምዕባለን ቋንቋ ትግራይን ባህሊ ትግራይን ትገብሮ ዘለኻ ኣስተዋፅኦ እጃሙ እንታይ ይመስል ዝብል ርእይቶ እኒአካ ዝብል እዩ። እጃም እኒኦ ዶ ኣጠቓላሊ ዝብል ሓደ ክሓተካ ይደሊ። ካልኣይቲ ሓንቲ ልረኣኽዋ ተኣስሙ እኒአትካ ዌብሳይት እኒአካ ፈሊሕ ቲዩብ ትብል። ኣብኣ ክልተ ነገር እየ ክሓትት። ሓደ እታ ፈሊሕ ቲዩብ ቀንዲ ዕላማኣ እንታይ እዩ? ካልኣይቲ ፈሊሕ እንታይ ማለት እዩ ትርጉሙ? ፈሊሕ ኢልካ ዝፀዋዕካሉ ምክንያት እንታይ እዩ መልዓሊኻ ዝብል ሲሉ በቃ ሃንቀው ኣቢሉ ንወዲ ዓበይቲ እሞ ክልቲኤን እስኪ ግለፀለይ። ሳልሰይቲ፣ ብቐፃልነት ኣብ ባይ ዘ ወይ ካብቶም መድነቕትኻ ሓደ እየ ኣነ። ኣብ ቋንቋን ባህሊ ትግራይን ክትፃወቶ ትሓስብ ዘለኻ ተኣስሙኻ እንታይ ይመስል? እንታይ ዕላማ እኒአካ ብቐፃልነት? ንባዕልኻ ተጠናኺርካ ቀፂልካስ ኣብቲ ናይ ሃገርና ቋንቋን ባህሊ ንምዕባይ ዘለካ ዕላማ እንታይ እዩ ብቐፃልነት ማለት እዩ? ድሓር ቢሮ ባህልን ቱሪዝምን እንታይ ዓይነት ደገፍ ይገብረልኩም? ኣብ ከይዲ ስራሕትኻ ኸ ዘጋጥሙኻ ዓውፀውፃት እኒኦ ዶ? ብክልል መንግስትን ብዝተፈላለዩ ሰብ ዋና ኢና በሃልቲ ዓውፀውፃት ሽግራት እኒኦ ዶ? መሓለኻታት ይገጥሙኻ ዶ? እዚአን ክብል እሞ እተን ካልኦተን ተስታዊሰን እንደገና ተመሊሰ ክመፅእ። ታንክ ዩ ግርማይ፣ ማይክ ፍሪ። ታንክ ዩ። እሺ፣ ቀፅል ግርማይ ሓወይ። የቐንየለይ ክቡር ሓወይ ካብ ለንደን፣ ብርክት ዝበሉ ሕቶታት የልዒሉ። ያው ከም ግርማይ ኣብ ምዕባለን ባህልን ቋንቋን ትግርኛ እንታይ እጃም ኣለካ ዝብል፣ ያው ኣነ ሓደ ውልቀ ሰብ እየ። እዚ ከም ውልቀ ሰብ ኣብተን ፃዕርዓር ኢለ ዝሐትመን ዘለኹ ናይ መጻሕፍቲ፣ መጽሔታት እና ናይ ሙዚቃ ሕትመታት ኣበርክቶ ደኣ እንተሃልይወን፣ ንሳተን እየን ኣበርክቶ ኣለዋን ኢለ ክዛረበለን ዝኽእል። ቀጺሉ ናብታ ናይ ዌብሳይት መርበብ ሓበሬታ ዝተልዓለት ሕቶ ክንኣቱ እንተልና፣ ፈልሒ እንታይ ማለት እዩ? ያው ፈልሒ ቀጥዒ ማለት እዩ። ብሓደ ቃል ምስ ኩላትና ንምርድዳእ ቀጥዒ ማለት እዩ። ብተወሳኺ እንታይ ትርጉም ክህልዎ ይኽእል ፈልሒ? ሓደ ዓብዪ ተኽሊ ካብ ታሕቲ ኣላሕሲስካ እንተ ደኣ ቆሪጽካዮ፣ ብዙርይኡ ብብዙሕ ዓንቀር እዩ ፈሊሑ ዝወጽእ። ምፍላሕ፣ ምዕባይ፣ ምብዛሕ ማለት እዩ። ስለዚ ኣብ ማሕለኻታት፣ ኣብ ብድሆታት፣ ኣብ ኣጸጋሚ ኩነታት ኮይንና እውን እናበዛሕና ክንኸይድ እምበር ኢድና ኣይንህብን ዝብል ትርጉም እዩ ዘለዎ ፈልሒ። ስለዚ በዚ መልክዕ እቲ ሽም ናይ ድርጅተይ ናይ ትካለይ ሽም ኮይኑ ካብ ዝጸንሕ ኦልሞስት ናብ ሕጂ ናብ ሓደ 8፣ 7 ዓመት ክኸውን እዩ። እሱ ይመስል ዕላማ ፈልሒ። ያው ከም ንፈልጦ ሕጂ ሳይንስን ቴክኖሎጂን እናዓበየ ይኸይድ ኣሎ። ተጠቀምቲ መርበብ ሓበሬታ ይበዝሑ ኣለዉ። ኢንተርኔት ዝጥቀም ቁጽሪ፣ በዝሒ ሰብ እናወሰኸ እናዘየደ ይኸይድ ኣሎ። ትግርኛ ከዓ ኣብ መንጎ ክልተ ሃገራት ኣብ ትግራይ ኢትዮጵያን ኣብ ኤርትራን ዝዝረብ ቋንቋ ከም ምዃኑ መጠን፣ ኣብ ሙሉእ ዓለም ከዓ ካብ ኤርትራ ይኹን ካብ ትግራይ ካብ ኢትዮጵያ ካባና ብዝተፈላለዩ ምኽንያታት ከይዶም ዝነብሩ ወገናት ስለ ዘለዉ ብቐጻልነት፣ ብፍላይ ኣብ ወጻኢ ዓዲ ዝነብሩ ኣሓትና ተጋሩ ምስኣቶም ንምርኻብን እቲ ኣብ ውሽጢ ዓዲ ዝግበር ዘሎ ኣብ ስነ ጽሑፍ፣ ኣብ ቋንቋ፣ ኣብ ካልኦት ስራሕቲ ተሳትፎ ንዓቶም ሓበሬታ ንምብጻሕን ዓሊሙ ዝተጣየሸ መርበብ ሓበሬታ እዩ ኢልካ ምውሳድ ይከኣል። ካሊእ ቀጻሊ ዘለካ ዕላማ ዝብል ተመሳሳሊ እዩ። ምስቶም ክሳብ ሕጂ ሒዘዮም እናመጻእኩ ዝጸናሕኩ ስራሕቲ ኣስፍሕ ኣቢለ ንምቕጻል ሓደ ዓብዪ ዕላማ ኣለኒ፣ ውሽጣዊ ዕላማ ኣለኒ። እዚ ከሳልጠለይ፣ ከግህደለይ ዝገብር ውሽጣዊ ዓቕሚ ኣብ ምጥራይ ከዓ ርከብ ኢለ ሓስብ ሕጂ። ትምህርትታት ክመሃር ወዲኤ ኣብ ምሽብሻብ ይርከብ። ሓደ ቲኦሎጂ እዩ፣ ነገረ መለኮት ካብ ዝመሃር እንሆ ሕጂ ሓደ ዓመት ወዲኤ ኣለኹ። ኣብቲ ትምህርቲ እሱ እርከብ። ሕዚ ከዓ ኣብ ቀረባ ያው ኮሚኒቲ ዲቨሎፕመንት ኤንድ ሊደርሺፕ ብካልኣይ ዲግሪ ንክመሃር ኣብ ምድላው ኣለኹ። ስለዚ ብትምህርቲ እውን ብተመክሮ እውን ኣነ ንባዕለይ እውን ላድየ ኣብ ክልለይ፣ ኣብ ቋንቋይ፣ ኣብ ታሪከይ ሓደ ነገር ኣበርክቶ ገይረ ናይ ምሕላፍ ዕላማ ኣለኒ ኢለ ምውሳድ ይኽእል። ካሊእ ካብ ቢሮ ባህልን ቱሪዝምን ካብ መንግስታዊ ቤት ፅሕፈታት እንታይ ዝግበረልኩም ሓገዝ ኣሎ ዝብል ነገር፣ ያው እንኳን ሓገዝስ ስራሕትና እውን ዘድንቑ ኣካላት የለውን ኢለ ክወስድ ይኽእል እየ። ክሳዕ ክንድኡ ምግላፅ ይኽእል እየ። ብጣዕሚ መሕፈሪ ነገራት ኢኻ ትዕዘብ። ስለዚ ሓገዝ የለን ኢልና እንተዓፀናዮ ይሕሽ። ኣብ መወዳእታ ዘጋጠሙኻ ዓወት ወፃት ትብል፣ ብጣዕሚ ብዙሓት። ሓደ ካብኣቶም ንግዜኡ ዋላ እንተኾነ መፅሄት ሪሓን ንኸይትሕተም ኣብ ምግባር እውን እጃም ዘለዎም ናይ ሚድያ ዝተሸሙ ኣካላት ኣለዉ። ክሳብ ናብ መንግስታዊ ቤት ፅሕፈታት እናኸዱ ዝጠርዑ፣ ኣብ ትግራይ ዘለዉ ግዱሳት ውልቀ ሰባት ስፖንሰር ዝገብርዋ እንታ መፅሄት ከዓ ብዝተፈላለዩ ምኽንያታት ስፖንሰር ንኸይገብርዋ ድፍኢት እናፈጠሩ፣ ንግዜኡ ካብ ሕትመትን ዕዳጋን ወፃኢ ክትኸውን ለይትን ቀትርን ዝፀዓሩ መንግስቲ ዝሸሞም ናይ ሚድያ ኣካላት ኣለዉ። እዚ እቲ ብቐሊሉ ክግለፅ ዝኽእል እዩ። ግን በዓል ዕላማ ኣዕንቱ ርሑቕ እየን ዝጥምታ። ስለዚ በዚ ነገር እዚ ኢድናን እግርናን ዓጣጢፍና ኮፍ ክንብል ኢና ኢልና ኣይንሓስብን። እሞ ድማ እቲ መርበብ ሓበሬታ መቐፀልታ ናቱ ዕላማ እሱ እዩ። ኩል ግዜ ክትንቀሳቐስ ከለኻ ዝተፈላለየ ባህግን ዕላማን ዘለወን ኣዕንቲ እየን ዝምልከታኻ ዝጥምታኻ። ስለዚ እተን ሓደ ዓንቀፍቲ ዕላማ ዘለወን ኣዒንቲ ከምቲ ሕጂ ዝሰርሕኦ ዘለዋ ሓላፍ ዘላፍ ሕማቓት ስራሕቲ ክሰርሓ እየን። ልሙድ እዩ። እዚ ከዓ ትንቀሳቐስ ስለ ዘለኻ እዩ። እንተዘይትንቀሳቐስ፣ እንተዘይትሰርሕ ዝረኣኻ ኣለዋ። ናባኻ እውን ዝፈጥሮ ዓወት ወፅ ይኹን ማሕለኻ ይኹን ቻለንጅ ኣይህልውን። ስለዚ ከምዚ ኢለ ክወስዶ ይኽእል። እዚ ይመስል መሊሰልካ እንተኾይነ ክቡር ሓወይ። ኦኬ፣ ብጣዕሚ ኣቐኒልና ግርማይ። ሓደ ሓውና ወዲ ለጎምቲ ኢዱ ውፅኡ ኣሎ። ቅድሚኡ ሓንቲ ነገር ናብ ካልእ ዓለም ክወስደካ፣ ሕጂ ናብ ኢሮፕ እንኮነ ናብ ኣሜሪካ እንኮነ፣ ተጋሩ ብዙሓት ኢትዮጵያውያን ናብ ወፃኢ ክኸዱ ከለዉ፣ ደቂ ፋሚሊ ክገብሩ ከለዉ፣ እቶም ደቆም መብዛሕትኡ ግዜ ናይ ትግርኛ ቋንቋ ማስተር ኣይገብርዎ፣ ንሆነ ዘይክእልዎ ብብዝሓት ይረአ። እሞ ሕጂ ሲ ብናትካስ እንታይ ዓይነት ምኽሪ ትህብ? ቤተሰቦም ዘለዎም ኣብ ወፃኢ ኮይኖም ዝነብሩ፣ እቲ ትግርኛ ቋንቋ እውን ካልእ ቋንቋ ኣምሓርኛ ዘይክእሉ ሲ ንክምህርዎም ሲ እንታይ መተባብዒ ወን ከዓኒ እንታይ ዓይነት ምኽሪ ትህብ? ሕራይ ኣበላ፣ ያው ከም ምኽሪ፣ ንምኽሪ ዝበቅዕ ሰብ እንተ ደኣ ኮይነ፣ ያው ተቐዳማይ ክግበር ዘለዎ፣ ያው ኣብ ገዛ ምስ ደቆም ይብዛሕ ይውሓድ ብቋንቋ ትግርኛ ክዛረቡ ምኽኣል እዩ። ስለ ዓዶም፣ ስለ ቋንቋኦም፣ ስለ ባህሎም ክፈልጡ ምግባር እዩ፣ ምግዳስ እዩ። እቲ ካልኣይ፣ ብካልኣይ ደረጃ ክግበር ዘለዎ ከዓ ብቋንቋ ትግርኛ ዝተፃሓፉ መፃሕፍቲ ካብ ውሽጢ ዓዲ ዋላ እናለኹ፣ ክንዲ ዝተኻእለን፣ ክደኽሙ ይኽእሉ እዮም፣ ኣብ ስራሕ ክውዕሉ ይኽእሉ እዮም፣ ኣፀጋሚ እዩ፣ ኣብ ከምቲ ኣብ ኢትዮጵያ ዘሎ ህይወት ኣይክህልን ይፈልጥ እየ። ግን ክንዲ ዝተኻእለ ሓንቲ ትኹን ክልተ ነበረ ነበረ ዝመስል ዛንታታት ዓዶም ከንብብሎም ዝኽእልሉ ዕድል እንተዝፈጥሩ ፅቡቕ ምኾነ ኢለ ይኣምን። ርግፅ እዩ፣ ፀሓፍቲ ቋንቋ ትግርኛ ኣብዚ ኣብ ትግራይ ዘለና ኣንባቢ ወለዶ የብልናን ኢልና ምምራር እምበር፣ ባህሊ ንባብ ንክዓቢ ናይ ምግባር ሓላፍነት ወሲድና ፃዕርዓር ኣይንብልን። እዚ ክፍተት እዚ ንምምላእ ሓደ ሓደ መናእሰይ ሓተይን ኣነን ዝጀመርናየን ናይ ህፃናት መፅሓፍቲ ዝሕተም ኣለዋ ብበዝሒ። ስለዚ ከምኡ ምግባር እንተዝከኣል ፅቡቕ ምኾነ ኢለ ክወስድ ይኽእል ኣበላ። ወዲ ለጎም ትበሃል ኣይተ ግርማይ ካብ ሽወደን፣ ስዊድን። ናተይ እኳ እንታይ ምስል እኳ ዓንተዎ ተዛሪብካያ ነርካ፣ ንሳ እየ እውን ኢለ ነይረ። እቲ መፅሓፍ ክትፅሕፉ ምስ ወዳእኹም ናብ ሳንሱር ክምርመር ዝኸድ ይመስለኒ። ተመርሚሩ ምስ ወደአ ኣብ ምምራቕ ይርኢ እየ፣ ብናይ ትግራይ ቴሌቪዥን ወይ ብናይ ትግራይ ሬድዮ ይሰምዕ እየ። ግን ሓደ ሓደ ኣይምረቕ፣ ኣይወፅን፣ ኣይፀሓፍን ዘይኮነ ዋላ ኣብ ጋዜጣ የለን። ንሱ ንምንታይ ይመስለካ? እቲ ፅሑፍ ንኣብነት ሕጂ ዝበልካዮ እውን መፅሓፍቲ ብዙሕ ይፀሓፍ ኣሎ። እቲ ትምህርቲ ቤት ናይ ትግራይ ቤት ፅሕፈት ኣብቲ ቤት ትምህርትታት ላይብረሪ እናገዘ ከቐምጦ ዘይኽእለሉ ምክንያትስ እንታይ እዩ? ነቲ ትግርኛ ንምዕባለ። ምክንያቱም ዝገዝእ ስለ ዘየለ መብዛሕትኡ ፀሓፋይ እናገደፎ ናብ ካሊእ ዕላማ። ሕጂ ንስኻ ግርማይ ሓወይ እንካብ 300 ፔጅ ዝሓዘ መፅሓፍ ካብ ምፅሓፍ 15 መስመር ግጥሚ ገጢምካ ንሓደ ደራፋይ ሂብካ ገንዘብ ክትረኽበሉ ኣማራፂ የዝንብል ዶ ይመስለካ? እና እቲ ቤት ፅሕፈት ወይ ከዓ እቲ ክልል ናይ መፅሓፍቲ ናይ ትግርኛ ቋንቋ ንምምዕባል ዝገብሮ ዘሎ ኣስተዋፅኦስ ክንደየና እዩ? ሳንሱርድ ኮይኑስ ካብ ዝሓለፈ ኣብ ላዕልን ታሕትን ዘብለሉ፣ ሕጂ ንኣብነት ናይ ግርማይ ገብሩ ሰሚዐ ነይረ፣ ናይ ግርማይ ገብሩ። እና ንምንታይ ይመስለካ ከምኡ ዝኾነ? እንታይ እዩ እቲ ሽግር? ነቲ መፅሓፍ ዲኻ ትርኢ ወይ ነቲ ሰብ? ሕጂ ንስኻ ፖለቲካ እንድሕር ቁሩብ ሸተት ኢልካ ኣውቶማቲካሊ ንዓኻ ዝሕዙልካ ይበዝሕ። ግን እቲ መፅሓፍ ግን ፅሒፍካያ ዘለኻ ንትግርኛ ቋንቋ ናይ ምምዕባል፣ ንትግርኛ ፅፈትን ፅሬትን ነቲ ህዝቢ ቋንቋኡ ንኸዕቢ ስለ ዝኾነ ንምንታይ እዩ ኣብ ከምኡ ዕንቅፋት ዝበዝሕ ኣብ ደረስቲ? ሕራይ፣ ወዲ ለጎምቲ ካብ ሽወደን፣ የቐንየለይ። ፈለማ ግን ሳንሱርድ ትብል ቃል በቲ ናይ ቀደም ናይ ግዜ ደርጊ ዝነበረ ሳንሱር ዓይነት ክንወስዳ የብልናን። ሳንሱርድ ዝግበር መፅሓፍ የለን ኣብ ትግራይ። እቲ ሓደ ፀጋ ናይ እቲ ዝሓለፈ ቃልሲ ኢለ ዝወስዶ እውን እዚ እዩ። ቀደም ኣብ ግዜ ደርጊ ፅሑፋት ዝፀሓፉ ሳንሱርድ እንተዘይተገበሩ ናብ ሕትመት ይኣትዉ ኣይነበሩን። ሎሚ ሳንሱር ዝግበር መፅሓፍ የለን። እንታይ እዩ ዝግበር? ያው ምፅሓፍካ ምስ ወዳእካ ብናተይ ዓቕሚ እዛ መፅሓፍ እዚኣ ወዲኤ እየ ኢልካ ምስ ተዳለኻ ክርእዩልካ ትደልዮም ኣካላት ብመዳይ ቋንቋ ክኸውን ይኽእል፣ ብመዳይ ስርዓተ ነጥቢ ክኸውን ይኽእል፣ ብመዳይ ታሪኩ ክኸውን ይኽእል፣ ክህይሱልካ እሞ እቲ መፅሓፍ ማዕቢሉ ናብ ህዝቢ ክበፅሕ እንተ ደኣ ድሌት ሃሊካ፣ ቅንዕና ሃሊካ፣ ንስኻ ንዝመረፅካዮም ሰባት ተርኢ ኢኻ። ስለዚ ሞያዊ ገምጋም እዩ ዝወሃበካ እምበር ሳንሱር የለን። ድሕሪኡ ምረቓ ኣሎ ናይ መፅሓፍቲ። ከምቲ ንፈልጦ ድሕሪ 84 ልዕሊ 250 መፅሓፍቲ ኣብ ትግራይ ኣብ ዝተፈላለየ ዓውዲ ዝጥምታ ብቋንቋ ትግርኛ ዝተሓትማ መፅሓፍቲ ኣለዋ። እዚአን ኩለን ናይ ሚድያ ሽፋን ይወሃበን ኢልካ ምውሳድ ኣይከኣል እዩ። ሕምቀት ናይ ጋዜጠኛታት ትግራይ ጎሊሁ ዝወፀሉ እዚ እውን ኣድላዊ ኣሰራርሓ ስለ ዝሰርሑ እዮም። ከምቲ ክቡር ሓወይ ዝበልካዮ እቲ ስራሕካ ኣይኮኑን ዝርእዩ፣ ንዓኻ እዮም ዝርእዩ። ስለዚ ናይ ግርማይ ገብሩ ሓውና ዘልዓልካዮ እውን ኣካል ናቲ ግፍዒ እዚኣ ክትኸውን። ስለዚ ብኡ ንውሰዳ። ቤት ፅሕፈት ትምህርቲ ክልል ትግራይ እንታይ ሓገዝ እዩ መፅሓፍቲ ብምዕዳግ ናብ ኣብያተ ንባብ ይዝርግሕ ዶ ዝብል፣ ሓገዝ ኣይህብን ኣይዝርግሕን እዩ። ኣፀጋሚ እዩ። ማሕበር ልምዓት ትግራይ ግን ሓሪፍ ጅማሮ ጀሚራ ኣላ። ካብ ዝሓለፈ ዓመት ጀሚሮ፣ ኣይ ሆፕ 2 ዓመት ገይራ ኣላ ሓገዝ ምግባር ካብ እትጅምር። በብዓመቱ ፀሓፍቲ ዝሰርሕዎም ስራሕቲ ናብታ ማሕበር ከይዶም የመዝግቡ። ናይ ባዕላ ዘጣየሸቶ ኮሚቴ ኣለዋ። በቲ ኮሚቴ እሱ ገምጊማ ከዓ ብማዕርነት ዳርጋ ክበሃል ይኽእል እናዓደገት ናብ ኣብያተ ንባብ ትዝርግሕ እያ። ስለዚ እታ ማሕበር ክትበራታዕ ዘለዋ ማሕበር፣ ካልኦት ዘይሰርሕዎ ስራሕቲ ትሰርሕ ዘላ ማሕበር በዚ መዳይ እዚ ማለት እየ ጌርካ ምውሳድ ይከኣል። ስለዚ ንማሕበር ልምዓት ትግራይ ምስጋና ኣለና። የቐንየልና ግርማይ። ኣብታ ተወሳኺ ናይ ወዲ ለገምቲ ክሓትት፣ ብዛዕባ እቲ ዕዳጋ ዶ ከተብርሃልና ትኽእል ግርማይ? እንታይ ይመስል ንጋዜጣ ተሓትመ ዝገዝእ ሰብ፣ እንደገና መፅሓፍ ተሓቲሙ ከዓ ዝሽየጥ፣ እሱ ማርኬት ዕዳጋ እንዲ ዝውስኖ፣ ግን እቲ ድሌት ናይቲ ሰብ ኣንቢቡ ጋዜጣ ርእዩ ንክገዝእ፣ መጋዚን ንኸንብብ፣ እንደገና ብደርፊ እውን ብቀዳማይ ኣዕሊልናሉ ነርና። ጀንወን ዝኾነ ናይ ፓይረት ዘይኮነ፣ ንኣብነት ዘይተቐድሐ ደርፊ ክገብሩስ ክንደይ ተተባብዕዎን ክንደይ ከዓ እቲ ሰብ ይገዝእ ይመስለካ? እቲ ዕዳጋሲ ሓደ ሰብ ንክፅሕፍ ሲ ፅሒፉ ከዓኒ ናይቲ ዝፀሓፈሉ ከዓ ክረኽበሉ፣ ፍሩት ንክረኽበሉ ከዓ ብዙሕ ኣሎ ዶ ዕዳጋ? ሰብ ዘንብብ ኣሎ ዶ? ከመይ እቲ ማርኬት? ምክንያቱ ዜሮ ዜሮ ሰብ ተዘይዓዲጉ ሰብ ብዘይ ገንዘብ ክሰርሕ ኣይክእልን እዩ። ብዛዕባ ማርኬት ዶ ቁሩብ ኣብርህ ኣቢልካ ትነግረልና? ሽየጥ ዶ ይሽየጥ ዶ፣ ክንደይ ይሽየጥ? ምናልባት ብግምት እንተነገርካና ነመስግነካ። ሕራይ፣ ዕዳጋ ዝምልከት ነገር ከምታ ወዲ ለጎምቲ ሓውና እውን ኣቤላ እውን ዘልዓልኩማ፣ ትካላት ብበዝሒ እናገዝኣ ናብ ኣብያተ ንባብ ክዝርጋሕ ዘኽእል መስርሕ እንተተኣታትየን ጥራሕ እዩ ጸሓፊ ቋንቋ ትግርኛ ክበራታዕን ኣብቲ ዘለዎ መስመር ሰጢሙን ክቕጽል ዝኽእል። እንተዘይኮይኑ ብውልቃዊ ዕዳጋ ዝምልከት ዕዳጋ ኣሎ ኢልካ ምውሳድ ኣይከኣልን። ዝተወሰነ ሰብ እዩ። ኣይኮነን ዶ ኣብ መሸጣ ቤተ መጻሕፍቲ፣ ኣብ መደበር ቤተ መጻሕፍቲ ከይዱ ብቋንቋ ትግርኛ ዝተሓትሙ መጻሕፍቲ ናይ ምግዛእ ባህሊ ክህልዎ፣ ኣብቲ ምረቓ እዋን እውን ነቲ ዝገዝእ ሰብ ብጣዕሚ ውሑድ እዩ። ካብ 200 300 ዝዕድግ ሰብ የለን። ስለዚ ናይ ዕዳጋ ዓብዪ ጸገም ኣሎ። እዚ ማለት ግን ካብ ናይ ካልኦት ትዕዝብቲ ፍልይ ዝበለ ትዕዝብቲ ዝወስድ ኣነ ኣንባቢ የብልናን ናብ ዝብል ግን ዝወስደና ኣይኮነን። ሕዚ ናይ ዓዲጉ ዘንብብ በዝሒ ሰብ እዩ ዘይብልና ከም ኣነ ክርደኒ ከሎ። ምክንያቱም መፅሓፍካ ዘይዓደገ እውን ብዝተፈላለዩ ኣጋጣሚታት ክረኽበካ ከሎ ኣብ መፅሓፍካ ከምዚ ረኺበ፣ እዚ ከምዚ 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 ኢሉ ከጉዓካ ትዕዘብ ኢኻ፣ የጋጥመካ እዩ። ሰብሲ ግን መፅሓፍካ ኣይዓደገን። ስለዚ እናተውሓሰ ዘንብብ፣ እናተኻረየ ዘንብብ ብዙሕ ኣሎ ማለት እዩ። ኤኒወይ ግን ናብታ ዝተለዓለት ሕቶ ዕዳጋ ስለ ዝኾነት ብመዳይ ዕዳጋ ክንሪኣ ከለና ዘተባብዕ ዕዳጋ የለን። ብጣዕሚ መሰከፊ ዕዳጋ እዩ ዘሎ ኣብ ትግራይ ኢልካ ምውሳድ ይከኣል። ኦኬ፣ የቐንየልና ግርማይ። ብጣዕሚ ዕዳጋ የለን። ኣብኣ ከለኻ ከዓ ብተወሳኺ እዚ ናይ ሙቪ ወይ ከዓ ናይ ፊልም ኢንዱስትሪ ኣበይ ምስቲ ካልእ ክልላት ከተረኣዮ ከለኻ ብትግርኛ ዝወፅእን ብትግርኛ ዝፀሓፍን እውን ዝርእስ ኣበይ ይበፅሕ ከተመዛዝኖ ከለኻ፣ ካልኣይ ከይምለሰካ ከዓ ካሉ ብፀሓፍቲ እውን ከዓ ብፖወትሪ ይኹኑ ብፅሑፋት ተድንቖም ሰባት ኣብ ኢትዮጵያ እውን ኣብ ኣፍሪቃ ኣብኡ እውን ካብ ወፃእቲ እዞም ሰባት እዚኣቶም ፅሑፎም በዚ እየ ዘድንቖም፣ በዚ እየ ዝፈትዎ። ምኻ ንምንታይ ከዓ ከም ትፈትዎም? So ኣይደላይዝ ትገብሮም ፀሓፍቲ ኣለዉ ዶ ኣብ ኢትዮጵያ እውን ኣብ ወፃኢ? ንምንታይ ከዓ ኣይደላይዝ ትገብሮም? እዚኣ ተተብርሃልና ነመስግን። ኦኬ፣ ሕራይ። ምስ ፊልምን ናይ ፊልም ኢንዱስትሪ ናብ ቋንቋ ትግርኛ ተተሓሒዙ ካብ መፅሓፍትን ካልኦትን እቲ መሕፈሪ እና መሰከፊ ብዙሕ ክንፅዕረሉ ዝግባእን ዓውዲ ኢልካ ትወስዶ ትኽእል እዩ። ዳርጋ የለን። እዚ ካብ ክልቲኡ ወገን እዩ እዚ ፀገም ዝፍልፍል። ካብቲ ኣርቲስት፣ ካብቲ ከያኒ ካብ ባዕሉ እውን ነቲ ህዝቢ ነቲ ግዜኡ ዝምጥን ስራሕ፣ ፅፉፍ ስራሕ ሒዘ ይመጥን። ሓደ እዩ፣ ሓደ እዚ እዩ። ካልኣይ ከዓ እቲ ናትና ሰብ እውን ስኢልካ ቋንቋ ትግርኛ ንፊልም፣ ንደርፊ፣ ንፍቕሪ ዝኸውን ቋንቋ ኣይኮነን ኢሉ ካብ ነዊሕ ግዜ ሒዝዎ ዝመፀ ሕማም ኣሎ፣ ናይ ስነ ልቦና ሕማም ኣሎ። ስለዚ ብፊልም፣ ብትግርኛ ዝተሰርሓ ፊልምታት በዚ ሰዓት እዚ ክረኣያ እየን ተባሂለን ዝልጠፈሉ ሰዓት እኳ፣ ክምረቓ እየን ተባሂለን ኣብ ዝዕደመሉ ሰብ እኳ ካብ 30 ዘይበዝሕ ሰብ ሒዘን እየን ንምርኢት ዝቐርባ። ስለዚ እቲ ብጣዕሚ መሕፈሪ ኣብ ኪነ ጥበብ ቋንቋ ትግርኛ ዘሎ ሓደ ኣብ ፊልም ዘሎ እዩ። ስለዚ ካብ ሕጂ ብዙሕ ክንሰርሐሉን ሓደ ሓደ ዝምልከቶም ኣካላት ትኹረት ክህብሉን ናብ ሓደ ነገር ክነምፅኦ ዝግበአና ነገር ኮይኑ ይስምዐኒ። ካሊእ ኣብ እታ ካልኣይቲ ዘልዓልካያ እንታይ ነይራ ኣበባ? ካብ ኣብ ጽሑፍ ዓለም ካብ ዘለዉ ሰባት ኣብ ኣፍሪቃ እውን ይኹን ኣብ ኢትዮጵያ ኣብ ወፃኢ እውን ዘንበብካዮምን ተድንቖም ብጽሑፎም ወይ ከዓ ብቪዥኖም ሲ ኣይደላይዝ ትገብሮም ሲ መን እዮም? ንምንታይ ኢኻ ኣይደላይዝ ትገብሮም? ኣነ ብዙሕ ኣብዚ ናይ ብሓፈሻ ሲ ናይ ከለ ከለ እንተይበልኩ ናይ ናቹራሊዝም ዝኽተሉ ጸሓፍቲ ይምስጡኒ። ናቹራሊዝም ማለት ሓደ ነገር ከም ዘሎ ብሓቁ፣ ከም ሓቁ ብግልጽነት ዝጽሕፉ ጸሓፍቲ ማለት እዮም። ዝኣመር እዚ ተኸቲሎም ዝጽሕፉ ጸሓፍቲ ብጣዕሚ ይምስጡኒ። ኣነ እውን ናታቶም ፈለግ ሒዘ እንተዝኸይድ ደስ ይብለኒ። ካብ ዓድና እዚ ናይ ኣጸሓሕፋ ስታይል እዚ ሒዙ ልዑል ናይ ህዝቢ ተቐባልነት ዝረኸበ ሓደ ስብሓት ለኣብ እዩ። ስለዚ ናቹራሊዝም ወይ ኦፍ ራይቲንግ ብጣዕሚ እየ ዝፈቱ ብሓፈሻ። ግርማይ፣ ነዚ ነገር ክተብራህርህ ኣብዚ ስለ ዝመጻኻ ብጣዕሚ የቐንየለይ። ኣነ ኣብ ስዊዘርላንድ እየ ዝነብር። ዘናብቲ ሕቶይ ክኣቱ። ኣብ ትግራይ ኣብ ዝኸድኩሉ ግዜ መብዛሕትኡ ዝሰማዕኽዎን ዝረኣኽዎን ነገራትስ ሓደ እቲ ሙዚቃ፣ ኣብቲ ናቱ ሙዚቃ እቲ ህዝቢ ሞር ትኹረት ናይ ምግባር ብጣዕሚ ዝተሓተ ምዃኑ፣ ኣብ ባራት ከይድካ ወይ ካፍተርያታት ገለታት ኣብ ትኸይድ መብዛሕትኡ ናይ ኤርትራ ሙዚቃ ወይ ከዓ ኣምሓርኛ እውን ዝተወሰነ ናና እውን ኣለዎ፣ ግን መብዛሕትኡ ናይ ኤርትራ ሙዚቃ ገለታት ይስማዕ። ካሊእ እውን እቲ ወለዶ እውን ድሕር ርኢናዮ መብዛሕትኡ ካብ ትግርኛ ምዝራብ ገለታት ኣምሓርኛ እንዳሓወስካ ምዝራብ ገለ ብዙሕ ትርእየሉ። ከምዚ ኣነ ከም ዝተረዳእኽዎስ ዋላ እቲ ሓድሽ ወለዶ ዘሎስ ከም ዝፍለጥ ናብ ጽቡቕ ፖዘቲቭ ዝኾነ ኢኮኖሚካሊ ወይ ከዓ ናብ ዝሓሸ ነገር ኣትሊስት ንኸይድ ኣለና ኢልና ኢና ንሓስብ። ግን በቲ ባህልን በቲ ናይ ባዕልኻ ናይ ምኹራዕ ነገራት እንድሕር ርኢና ግን ብዙሕ ዘጉህየኒ ነገራት ኣሎ ማለት እዩ። እንታይ እዩ ንሱ? ሕጂ እቲ ቋንቋ ንኸይምዕብል ናይ ኣምሓርኛ ቋንቋታት ምትሕውዋስ ወይ ከዓ ኣምሓርኛ ሞደርን ጌርካ ናይ ምርኣይ፣ እቲ ትግርኛ ብዙሕ እንታይ ሽሙ ናይ ምግባር፣ ዋላ ሓደ ሓደ ግዜ ዕርኽተይ ኣለዉ፣ ኣሕዋት ኣለዉ፣ ገለታት ከምኡታት እውን SMS ክትጽሕፍ ከልካ ዋላ ብኣምሓርኛ ወይ ብSMS ክትጽሕፍ ከለኻስ ካብ ብትግርኛ ጌርካ እቲ ናይ እንግሊዝኛ ፊደል ተጠቒምካ ብትግርኛ ካብ ምጽሓፍ ብናይ ኣምሓርኛ ፊደላት ናይ ምጽሓፍ ገለታት ብዙሕ ግዜ ወይ እቲ ኣምሓርኛ እቲ በቲ ሙዚቃ ዝበልክዋ ናይ ኤርትራ ቋንቋ ብዙሕ ናይ ምድማፅ ተኣሽሙ ኣለዎ። ምክንያቱ እዚ ከዓ ነቲ ናና ኣብቲ ዓዲ ክምዕብል ዝኽእል ብሙዚቃ ይኹን ብስነ ጽሑፍ ነገራት ከድክሞ ስለ ዝኽእል ናይ ርሑቕ ጠማቲ ስለ ዝኾን ኣብቲ ናቱ ብዙሕ ትኹረት ስለ ዘይረኣኹሉ ማለት እዩ። በቲ ቋንቋ እንድሕር ከይድና ከዓ እቲ ትግርኛ ንእሽታን ናይ ምትሓትን እቲ ኣምሓርኛ ከዓ ብዙሕ ትኹረት ናይ ምግባርን ገለታት ይረአ እሞ ኣብዚ ሕጂ እዋን ዘለናዮ ግዜ ብመንግስቲ ይኹን ብጸሓፍቲ ይኹን ብኻሊእ መዳይ እቲ ሓድሽ ወለዶ ኣብቲ ናቱ ቋንቋን ባህልን ኣትኪሩ ክሰርሕ በቲ ናቱ ክኾርዕ ኣብ ዝግበር ጻዕሪ ኣብ ትግራይ ኣብዚ ሕጂ እዋን እንታይ ይመስል ክብለካ ደልየ እየ። የቐንየለይ። ኣብ ሙዚቃ ኣተኪሩ ዘለዓላ ኣንተ እውን ክገልጻ ሞኪረ ነይረ ይመስለኒ። እቲ ዓብዪ ጸገም ዝነበረ ክሳብ ቅድሚ 3 ዓመት፣ 4 ዓመት ዝነበረ እዩ። ሽዑ ብብዙሓት ናይ ኤርትራ ደርፍታት ዝስምዕሉ ኣጋጣምታት ተርእዮታት ነይሮም። ከምቲ ዓንቶይ ዝተዛረብኮ እውን ብቋንቋ ኣምሓርኛ ዝሕተማ ጋዜጣታት ከይተረፈ ንኤርትራ ደርፊ ትስዕስዕ ከተማ ኢሎም ንመቐለ ክሳዕ ምግላጽ በጺሖም ነይሮም። ነዚ ክሳብ ቅድሚ 4 ዓመት ዝነበረ ዝኾነ ዓይነት ተርእዮታት ነይሩ። ሕጂ እግዚኣብሔር ዝተመስገነ ይኹን፣ ከምኡ የለን፣ እቲ ታሪክ ተቐይሩ እዩ። ህዝቢ ትግራይ ብደቁ ብናይ ባዕሉ ድምፃውያን፣ ናይ ባዕሉ ከየንቲ ዝተሰርሑ ክንፈልጦ ዘለና ሓደ ቅድሚ 3 ወርሒ ዝኸውን ካብ ኤርትራ ብሽመልባ ኣቢሉ ዝተሰደተ ናብ ኢትዮጵያ ዝኣተወ ሓደ ኤርትራዊ ሓው ብዝኾነ ምኽንያት ሻሂ ናይ ምስታይ ዕድል ኣጋጢሙና ነይሩ ኣብ መቐለ። ስለዚ እቲ ከምዚ ዓይነት ጸገም ኣብ ኤርትራ እውን እንታይ ከም ዝሓስቡ ብዛዕባ ናይ ትግራይ ሙዚቃ፣ ካብ ትግራይ ዝኸዱ ናይ ሙዚቃታት ከመይ ከም ዝምልከትዎም ንምፍላጥ ዕላማ ስለ ዝነበረኒ ሓደ ሓደ ሕቶታት ሓቲተዮ ነይረ። እቲ ዝገርም ኣብ ኤርትራ እውን ሓደ ጽቡቕ ደርፊ ዋላ ኤርትራዊ ቅድሚ ሕጂ ዘይፈልጥዎ ዝነበረ ኤርትራዊ ግን ብጣዕሚ ጽቡቕ ደርፊ ሰሪሑ ናብ እዝኒ ክመጽእ ከሎ፣ ናብ እዝኒ ኣድመጽቲ ክመጽእ ከሎ፣ ኦኬ፣ እዛ ደርፊ እዚኣስ ካብ ትግራይ ክትኸውን ኣለዋ፣ ናይዞም ተጋሩ ክትኸውን ኣለዋ ዝብል ኣመርን ኣተሓሳስባን ከም ዘሎ እዩ ነጊሩኒ። ስለዚ ከም ሰብ ትግራይ ናይ ኤርትራ ደርፍታት ዝስማዕ፣ ኣብ ኤርትራ እውን ናይ ትግራይ ደርፍታት ዘድንቕን ዝሰምዕን ህዝቢ ኣሎ ማለት እዩ። ኣብዚ ተፈላላይ ክኸውን ዝኽእል ናይቲ ስርዓት እዩ። ስለዚ ናይ ተጋሩ ደርፊ ከም ልቦም ንኽሰምዑ ዘይፈቕደሎም ስርዓት ኣለዉ። ኣብዚ ግን ነፃነት ኣሎ። ናይ ነፃነት ጉዳይ እምበር ናይ ምርጫ ጉዳይ ኣይኮነን ማለት እዩ ተፈላላይ። ስለዚ ሓደ እዚ ክንሕዝ ኣለና ኢለ ወስድ። ካልኣይ ኣብ ቋንቋ ትግርኛ ዋላ ብቢሮ ባህልን ቱሪዝምን ደረጃ ዝተፀንዐ መፅናዕቲ ከም ዘካይዶ እቲ ሓደ ዓብዪ ሕማም ኮይኑ ዘሎ ክሳዕ ሕጂ ያው ትግርኛ ንደርፊ፣ ንፊልም፣ ንፍቕሪ፣ ንምርድዳእ ዝኸውን ቋንቋ ኣይኮነን ዝብል ባዕሉ ኣብቲ ትግርኛ ተዛራቢ ዘሎ ሕማም እዩ። መፅናዕትታት እውን እሱ እዩ ዘርኢ። እዚ ከም ዘሎ ኮይኑ ግን እቲ ብጣዕሚ ናይ ናትና ችግር እንታይ እዩ፣ ናትና ፀገም እንታይ እዩ? እቲ ቋንቋ ከምኡ ምዃኑ ከምኡ ዓይነት ፀገም ናብ ዝኸፍአ ሓደጋ የተሰጋገረ ከም ዘሎ እናተፈለጠ እቲ ፀገም እሱ ንምቕራፍ፣ ንምፍታሕ፣ ንምእላይ ወይ ንምምሓው ብኣና ፃዓርዓር ዝብል ውልቀ ሰብ ይኹን ትካል ግን ክንዲ እቲ ዝድለ ዘይምህላው እዩ። ንኣብነት ኣብ ባህር ዳር ዩኒቨርሲቲ ሕጂ ኣብ ቀረባ እንተሪእና ኮይና ቋንቋ ኣምሓርኛ ካብ ካልኦት ቋንቋታት ኣብ ኢትዮጵያ ዘለዉ እቲ ዝሓሸ ምዕባለ ዘለዎ ቋንቋ እዩ። ከምኡ ምዃኑ ዝፍለጥ እዩ፣ ኩሉ ፈልጦ እዩ። ግን ባህር ዳር ዩኒቨርሲቲ ዓብዪ ተበግሶ ወሲዱ የኣማርኛ መበልፀጊያ ተቋም ዝብል ሓደ ኢንስቲትዩት ተጣይሹ ኣሎ። ስለዚ ትካል መማዕበሊ ቋንቋ ኣምሓርኛ ማለት እዩ። ኣብ ትግርኛ ግን የለን። እንኳን ከምኡ ዓይነት ትካል ኢንስቲትዩት ተጣይሹ ንትግርኛ ዝሕለቕ፣ ዝግደስ፣ ዘጽንዕ ትካል ክህሉ ብትግርኛ እዚኣ ሰሪሐ እየ ኢሉ ፃዕርዓር ንዝብል ዝነፍዐ ሰብ እንተሃልዩ እውን ሌላን ጉሌላን እትሪእሉ ክድህሉ ላዕልን ታሕትን ዝብሉ ሰባት ዝበዝሕሉ ክልል እዩ ዘሎ ኣብ ትግራይ። ስለዚ እቲ ዕንቅፋት እሱ ኮይኑ ይስምዐኒ። እሱ እየ ክብል ዝኽእል። ጥዕና ሃበለይ ኣቶ ግርማ፣ ናተይ ጥያቐ እንታይ እያ? ዓድናሲ እቲ ቀንዲ ሎሚ ዝስማዕ ኣሎሲ ሞደርን ዝኾነ ሙዚቃ ይስማዕ ኣሎ። እቲ ናይ ቀደም ዝነበረ ናይ እንደርታ ላሌ ላሌ ናሉ ወንዳ ጥርከብ ገለመለ ከምኡ ዓይነት ሪትም ገለመለታት የለንና። እቲ ግጥምታት ለኸምኡ እናሲ ለምሳሌ ኣነ እንድሕር መፅየሲ እታ ንስኻ ትሕግዘኒ ትኽእል ዶ? ኣብ መቐለ ማለት እዩ። ኣነ ወዲ መቐለ እየ። ኣብ ዝቕመጥ ኣብዚ ዓዲ ቤልጅየም ዝበሃል ዓዲ ብራሰልስ ማለት እዩ። እና ኣነ ብዙሕ ኣየብዝሐልካይ፣ እዚኣ ክራር ግን ይፃወት እየ፣ ክራር ይፃወት እየ። ግን ያው ስቕ ኢለ ፎር ፕሌይ ግን ግጥሚ ግን የብለይ ማለት እዩ። እና እዚኣ እየ ክብለካ ዝደሊ። ታንኪዩ ስለ መፂኻ ኣብዚ ሓሳብካ ስለ ዘካፈልካና ብራዘር። የቐንየለይ። የቐንየለይ ክቡር ሓው። እዚ ኣመልኪተ ፃዕርታትካ ከተሐይልን ልዑል ፈጣሪ ፍቓዱ ኮይኑ ንዓድኻ ብሰላም ክትኣቱን ክንራኸብን ፍቓድ ይኹን። ተራኺብና እቲ ዝከኣል ክንገብር ተስፋ ገብር። እሱ እየ ክብል ዝኽእል። ሰላም ይስና። የመስግን። ኣነ እንታይ እዩ ካብ ኣሜሪካ እየ ዘለኹ። ናተይ ሕቶ እንታይ እያ፣ ምስ እንድሕር እቲ ቋንቋ ናይ ትግራይ ቋንቋ ምምዕባል ንድሕሪት ተሪፉ እዩ ዘሎ ዝብል ሓሳብ ኣለኒ። ካብኡ እንታይ እዩ እቲ መሰረት ናይ ትግርኛ ቋንቋ ኣብቲ ቤተ ክርስቲያን፣ መብዛሕትኡ ኣብ ቤተ ክርስቲያን ብኣኽሱም ጀሚሩ ነቲ ትግርኛ ቋንቋ ንታሕቲ በምሕርኛ ጌርካ ሉዓላውነት ንክግበር ኣብ ኣኽሱም እዩ ጀሚሩ ቀስ ብቐስ። እና ኣብቲ ቤተ ክርስቲያን ዘሎ ሰርቪስ እንትወሃብ እንተሎ እንታይ እዩ ጸገሙ በምሕርኛ ሰርቪስ ዝወሃበሉ ኣብ ትግራይ? ናይ ትግርኛ ቋንቋ ነቲ ሃይማኖት እኹል ድዩ ዘይኮነ ኮይኑስ፣ ወይን ብሬን ዋሽ ድዮም ተገይሮም እቶም ካህናትስ? እንታይ እዩ ጸገሙ? ኣይ ቲንክ ግእዝ ምስ ትግርኛ ይቀራረቡ እዮም። ካብኡ ከዓ ነየ ካብ ትግርኛ ከዓ ናብ ኣምሕርኛ እዩ። ሕዚ እታ ትግርኛ ሲ እታ ግእዝ ብትግርኛ ገይራ ንተጋሩ ሰርቪስ ዘይትወሃበሉ፣ ዋይ ካብ ግእዝ ከይዳ በምሕርኛ ተተርጒማ ናብ ኣምሕርኛ ገይራ ናብ ትግራይ ትመፀሉ ምኽንያት እንታይ እዩ? ምኽንያቱም ግእዝ ንክልተ ኢና፣ ንኣምሕርኛ ተዛረብትን ትግርኛ ተዛረብትን፣ ምናልባት ሓደ ንበሎ እሞ ሓደ እዩ ንበሎ። ግእዝ ተተርጒሙ ናብ ኣምሕርኛ ከይዱ ተመሊሱ ናብ ተጋሩ መፂኡ ኣብ ቤተ ክርስቲያን ሰርቪስ ዝወሃበሉ ንምንታይ እዩ? ሕራይ፣ ትግርኛ ንድሕሪት ተሪፉ እዩ ዝብል ያው ተደጋጋሚ ዝለዓል ዘሎ ነጥቢ እዩ። ኣብ ቤተ ክርስቲያን፣ ኣብ ኣብያተ እምነት ኣብ ትግራይ ንምንታይን ንኣመንተን ወይ ንምእመናን ብትግርኛ በቲ ዝፈልጦ ቋንቋ በቲ ቋንቋኡ ኣገልግሎት ዘይህባ ሓደ ዓብዪ ሕቶ እዩ እዚ። መጀመርያ እዚ ኣካል ናይቲ ንልዕሊ 100 ዓመት ኣብ ትግራይን ቋንቋ ትግርኛን ዝተፈጸመ በደል ወይ ግፍዒ ምዃኑ ርዱእ ምግባር የድሊ። ካልኣይ፣ ክቡር ሓውና ከም ዘልዐለ ብሬን ዎሽ ድዩ ወይስ እንታይ እዩ ዝበሎ፣ ትኽክል ብሬን ዎሽ እዩ። ኣካል ናይቲ ብሬን ዎሽ እዚ እውን ሊቃውንቲ ቤተ ክርስቲያን ወይ ኣብያተ እምነት ኣብ ትግራይ ፈጣሪ ትግርኛ ዝሰምዕ ኣይመስሎምን። ስለዚ ከምኡ ስለ ዝኾነ ድማ ብትግርኛ ስብከት ክህቡ፣ ኣገልግሎት ክህቡ ፈቃደኛታት ኣይኾኑን። ስለዚ እቲ ጸገም ንሱ እዩ። ሕዚ ሕዚ ከምኡ ዓይነት ሕቶታት ካብ ሓደ ሓደ ለውጢ ደለይቲ ውልቀ ሰባት እናተልዓለ ይመጽእ ስለ ዘሎ፣ ድሕሪ ዝተወሰኑ ዓመታት ኣገልግሎተን ብትግርኛ ክኸውን እዩ ዝብል ውልቃዊ ተስፋ ኣለኒ፣ ናተይ ተስፋ ኣለኒ። ስለዚ ይመስል። ኦኬ፣ ቢንያም ኣለኻ ዶ? የቅነየለይ። ኤኒዌይስ፣ ብትግርኛ ክውዳእ እስቲ እንድህር ክኢለያ ማለት እዩ። እና ብዝሰራህካዮ ተሓጒስና ኢና። ጽቡቅ እዩ፣ ብኡ ቀጽለሉ ኢና ንብል። ግን ሓደ ህቶ ኣለኒ። You know፣ ሓደ ሓደ ሰባት፣ በተለይ በተለይ መጽሓፍ ዝጽህፉ፣ ሓደ ሓደ ነገር ዝነግሩ፣ ዝገብሩ እንድህር ኣለዉ። ኣነ ከም ተረዳእክዎ ማለት እየ፣ ኣብ ኢትዮጵያ ጽቡቅ ክትገብር ተለካ፣ ብሙዚቃ ክኸውን ይክእል እዩ፣ ብሓደ ብተፈላለየ ነገር፣ የተወሰኑ ሰባት፣ በቅናትም ሊሆን፣ በአማርኛ ልጨርሰው እንግዲህ፣ አንዳንድ ሰዎች አንዳንድ ነገሮች ሲደረግ ኢትዮጵያ ውስጥ የኢትዮጵያ ካልቸር ያየነው ምንድን ነው? ብዙ ጊዜ በቅናትም ሊሆን ይችላል፣ ከኔ ሊበልጥ ይችላል ብለው የሚያስቡ ሰዎች አንተ እንድትወድቅ እንጂ አንተ ተበረታተህ ጥሩ ቦታ ላይ እንድትደርስ የማይመኙ ብዙ ሰዎች ናቸው ያሉት። በተለያየ መልኩ የተለያየ ቦታ ላይ ኢትዮጵያ ውስጥ እንደውም አንድ ጊዜ የምታውቁ ከሆነ ቶክ ሾው ላይ አንድ የሆነ በጣም የታወቀ ልጅ ነበረ፣ ብዙ ነገሮችን የሚያደርግ ማለት ነው። እንግዲህ because of individual people, you know፣ ስራው ላይ፣ ቪዲዮ ላይ፣ ቴሌቪዥን ላይ ያልወጣበት አጋጣሚ አለ። እንደዛ አይነት ነገር ተፈጥሯል። እና አሁን እንግዲህ እያልኩ ያለው ጥያቄ ምንድን ነው መሰለ፣ አንዳንድ ችግሮች ሊኖሩ ይችላሉ። ከገቨርመንት ነው ወይስ ኢንዲቪጁዋል ሰዎች ናቸው ያንተን እድገት፣ ያንተን ለውጥ፣ አንተ የምትሰራቸውን ስራዎች እንዳታደርግ የሚያደርጉ? ብዙ ሰዎች በተለያየ መልኩ ብዙ ሰዎች እየተጎዱ እንደሆኑ ይገባናል፣ እናውቃለን። እና በሌላ በኩል ምን ለማለት ፈልጌ መሰለ፣ እኔ ቦስተን ማሳቹሴት ነው የምኖረው እና የተለያየን ኢትዮጵያኖች ኢቭን እንኳን ቋንቋን እንኳን በደንብ ባናቅ ማወቅና ማዳመጥ ማንበብ እንፈልጋለን። አንድ ሁለት ሶስት መጽሐፍቶች አንብቤያለሁ፣ የትግርኛ መጽሐፍቶችን ቀላል የሆኑ ማለት ነው። እና አትሊስት ትግራይ ላይ ላይሸጥ የሚችል ከሆነ ትንሽ ገንዘቡን እንኳን ተጨምሮ እኛ ጋር ቢመጣና በተለያየ ክፍለ ሀገሮች በተለያየ ዓለም ላይ ያለን ኢትዮጵያኖች ገንዘቡን you know ከፍለን የምናገኝበት አጋጣሚ ቢመጣ አንተ ትጠቀማለህ። አዝ ዌል አዝ ደግሞ የኛ የምንጨምረው ገንዘብ እዛ ላሉ ሰዎች ሜቢ ፕራይሱ ከፍ ያለ ሊሆን ይችላል እና ፕራይሱን ትንሽ ሌስ ሆኖ እነሱ የሚያገኙበት አጋጣሚ ቢመጣና ሞር ኢንከሬጅ ሊሆኑ ይችላሉ። ሜቢ ሾርት you know የመኒ የገንዘብ እጥረት ሊሆን ይችላል ብዬ ስለምገምት ነው። እና እኛ የምናገኝበትን አጋጣሚ ቢፈጠር እኔ ስፖንሰር ልሆን እችላለሁ፣ እኔ ባለሁበት ከተማ ላይ የሚመጡ መጽሐፍቶችን ለመሸጥ። ምክንያቱም ከ1000 በላይ ትግሬዎች አሉ እኔ ያለሁበት አካባቢ፣ 200 እና 300 ሰዎች በእርግጠኝነት ሊገዙት ይችላሉ ብዬ ስለማስብ ነው። በዚሁ ቀጥልበት። ካብ ልቤ ዘመስግን። ማይክ ፍሪ። ኦኬ፣ የቐንየልና ቢንያም፣ ብጣዕሚ ጽቡቕ ሕቶ። ኣብኣ ከለኹ ምስ ናይ ቢንያም ሕውሰላ። ብራቮ ብራቮ ቢንያም። ደድሕሪ እዚኣ ኸ እንተኸኢልካ፣ እንተኾይኑ ደድሕሪ እዚኣ ምስ መለስካያ መጽሓፍ ተተዳሊኻ ንእሽተይ ግጥሚ ተተንበልና ኸኣ ብጣዕሚ ደስ ምበለና። እምበኣር ማይክ ንዓኻ ግርማይ ሓወይ። ሕራይ ኣቤላ፣ የቐንየለይ ኩለኹም፣ ቢንያም እውን የቐንየልና። ዓብዪ ተበግሶ እዩ። ከምኡ መጽሓፍቲ ቋንቋ ትግርኛ ዘበራትዑ ኣካላት ብጣዕሚ እዮም ዘድልዩና። ስለዚ ንተበግሶኻ ኣዝየ ይንእድ። ካልኣይ እቲ ናይ ኣተዓባብያን ባህላዊ ርድኢትናን ዝገለጾ ቢንያም ቅቡልን ዘሎን እዩ። ክሳብ ሕጂ እውን ዘይተቐረፈን ዘሎን ዝኸይድ ዘሎን እዩ። ንሱ ዓብዪ ጸገም እዩ። እታ ሓንቲ ናባይ ዘነጻጸረት ሕቶ ዝሓተታ፣ ያው ውልቀ ሰባት ድዮም መንግስቲ፣ መን እዩ ዓንቃፊ ዘሎ ኣብ ስራሕትኻ ዝብል፣ ያው ብመንግስቲ ደረጃ ዓንቃፊ ኢልካ ክትወስድ ከቢድ እዩ። ምኽንያቱም መንግስቲ ኣብ ከምዚ ዓይነት ዝወረዱ ስራሕቲ ኢድ እናእተየ ውልቀ ሰባት ንኸይበራትዑ ዝገብረሉ ኣምር ክህሉ ኢለ ኣይሓስብን። ህልም ዝበለ ጥዕና ዘይብሉ መንግስቲ እንተ ደኣ ዘይኮይኑ ማለት እዩ። ስለዚ እቶም ዓንቀፍቲ ዋናታት ውልቀ ሰባት እዮም ክኾኑ ዝኽእሉ። ብዋናነት ኣብ ሚድያ ዝተሸሙ፣ ብፍላይ ኣብ ማሕበረሰብ ሚድያታት ናይ መቐለ ዝሰርሑ ሓደ ሓደ ኣባል ኢሰፓ ዝነበሩ፣ ናይ ኢሰፓ ኣረኣእያ በቲኾም ዘይደበዩ ውልቀ ሰባት ኣለዉ። ስለዚ ንሳቶም እዮም ክኾኑ ዝኽእሉ። ብኻልኣይ ደረጃ ኣብ ትሕቲኦም ተቖጺሮም ዝሰርሑ ጋዜጠኛታት መንግስቲ እዮም። ስለዚ ዞሩ ዞሩ እንታይ እዩ ዝኾን ዘሎ? ውልቀ ሰባት እዮም እቶም ብጣዕሚ ዓንቀፍቲ ኮይኖም ዝንቀሳቐሱ ዘለዉ ማለት እዩ። ካሊእ ያው ኣቤላ እታ ተበግሶ ናይ ቢንያምን ካልኦት ኣሓትናን ከም ሓላፍነት ወሲድካ እንተትቕበላ እሞ፣ ያው መጽሓፍቲ፣ ጋዜጣታት፣ መጽሔታት ኣብ ትግራይ ብትግርኛ ዝሕተሙ፣ ዘዝተወሰኑ ብቋንቋ ትግርኛ ዝጽሕፉ ሰባት ናባኻ ክልእኹ ተገይሩ ናብ በዓል ቢንያም ኣብ ዘለዎ ክበጽሖም እንተዝግበር፣ ዝሓሸ ምዕባለ ምተፈጠረ ኢለ ወስድ ይኽእል ከም ግርማይ። ኦኬ፣ የቐንየልና ግርማይ ብራደር። ኤንድ ኦፍላይን ክንዛረብ ኢና ከመይ ጌርና ሪያሊቲ ከም ንገብሮ። ብጣዕሚ ጽቡቕ ሓሳብ እዩ። ብሕልፊ ማጋዚን ኣነ ብጣዕሚ ኢንትረስትድ ገብረኒ ከንብቦ። ዓዲ ክኸይድ ከለኹ ቀልጢፈ ክመጽእ ከለኹ ኣርባዕተ፣ ሓሙሽተ፣ 10 ማጋዚን ሒዘ እየ ዝምለስ። ደስ ዝብለኒ፣ ስቕ ኢለ እናደጋገምኩ ሪሳይክል እየ ዘንብቦ። ኣብኡ ንዛረብ ኢና። ካልእ፣ ቅድሚ ሕቶ ናብቲ ካልኣይ ምሕታትና፣ ሓንቲ ፖይንት ተንብበልና ትኽእል ዶ ወላ ናብ ሕቶ ክንቅጽል? ደስ ይብለኒ፣ ከንብብ እኽእል እየ፣ ችግር የለ። ሕራይ፣ እምበኣር ናባኻ ምስ ተዳለኻ ናባኻ ክገድፈልካ። ሕራይ፣ መጽሓፍ ጸሊም ጸባ ብዝሓለፈ 2006 ዓመተ ምህረት፣ 30 ሚእታዊ ሓደሽቲ ግጥምታት ሓዊሳ ከም ብሓዱሽ ንሕትመት በቒዓ እያ። እታ ናይ መጀመርያ መጽሓፍ 73 ግጥምታት እዮም ነይሮምዋ። እታ ናይ ሕጂ መፅሓፍ ጸሊም ጸባ ግን 102 ግጥምታት እያ ሓቒፋ ዘላ። ስለዚ ካብተን 102 ግጥምታት እታ ሓንቲ ኣብ ገጽ 103 ትርከብ ምኽንያት ምፍጣራ ትብል ሓጻር ግጥሚ እየ ከንብብ። ምኽንያት ምፍጣራ። ሓመደይ ሓመዳ፣ ትንፋሰይ ትንፋሳ፣ ዝወጸት ካብ ዓጽመይ ካብ ጸጋማይ ጎድነይ፣ ከምቲ ዝብልዋ እንተልያ ምድሪ ንምንታይ ይጽገም ንዓኣ ክሓሪ? ብስሩ ኸ እዛ ሰብ እዚኣ ምኽንያት ምፍጣራ ኣነ እንተኾይነያ ኣብቲ ዘለኽዎስ ንምንታይ ዘይረኽባ? ወዲአ። ኦኬ፣ ብጣዕሚ የቐንየልና ግርማይ ብራዘር። እምበኣር ሚኒ ንዓኻ ሕቶ፣ ሚኒ ብቡ፣ ኔክስት ማይክ ፍሪ። ኦኬ፣ የቐንየለይ። ተመሊሰ መጽየ። ሓንቲት ነገር ክሓትት ስለ ዝደለኹ እዩ። ባይ ዘ ወይ ብጣዕሚ እየ ለምስግን ግርማይ። እታ ሓንቲ ሓተትኩ ዓንተውቲ ዘሎ ካብ መንግስቲ ዘሎ ምድጋፍ ያው እታ ዝነበረት ዓንቀፍቀፍ ስለ ዝሰማዕኽዋ እየ ደሊበት እያ። ናብ ብመንግስቲ ገጽ ዘሎ ሓገዝ ያው ዜሮ እዩ፣ ንሕና እውን ንፈልጦ ኢና። ካሊእ ግን ኣብ መንጎ ነንሳትኩም ኣብ መንጎ ዝተፈላለኹም ጸሓፍቲ፣ ሰኣልቲ፣ ኣርቲስትስ ዘሎ ምድግጋፍ እንታይ ይመስል? ሕዚ ቡቲ ሓደ ገጽ ተስፋ እናቆረጽናሉ ስለ ዝኾንና ኣትሊስት ነንስኻትኩም ትገብርዎ ምትሕግጋዝ። ሕዚ ብርክት ዝበሉ ጽሑፋት ትወጹ ትርኢ ኢኻ ኣብ ትግራይ። መጽሓፍቲ እውን ብርክት ዝበሉ ይመጹ እዮም። ሕዚ ኣብ ራሄል ኣርት ጋላሪ ኣብ ዝተፈላለዩ መጽሓፍቲ ትምረቕ ይርኢ እየ። ስለዚ ኣብ መንጎኹም ኣብቶም ዝተፈላለዩ ነቲ ቋንቋን ባህልን ትግርኛ ንምዕባይ ትገብርዎ ዘለኹም ጻዕሪ ብጣዕሚ እናድነቅኩ፣ ነንስኻትኩም ዘለኩም ምትሕግጋዝ እንታይ ይመስል? ተወዲብኩም ናይ ምኻድ ከ እንታይ ይመስል ዝብል ንሳ ቁሩብ ንክተብርሀለይ እዩ። ተንኪዩ። የቐንየለይ ግርማይ። ኣነ እውን የቐንየለይ ክቡር ሓው። ጽቡቕ ሕቶ ኣልዒልካ። ኣብ መንጎ ጸሓፍቲ ቋንቋ ትግርኛ፣ ኣብ መንጎ ከየንቲ ቋንቋ ትግርኛ ክንድቲ ዝድለ ስኒትን ናይ ምትሕግጋዝ መንፈስን የለን። እዚ እውን ሓደ ጸጋሚ እዩ። ከም ውልቀይ ምስ ማንም ተሳንየ ክሰርሕ ድሌት ኣለኒ። ናብ ድርድር ዘየእትየን ሕቶታት ድማ ግን ኣለዋኒ። ዝኾነ ይኹን ጸሓፊ ተሳንዩ ተሓጋጊዙ ምሳኻ ክሰርሕ ክትፈቕደሉ ከለኻ መንነትካን ስብእናኻን እንታይነትካን ክልውጥን ብናቱ መንነት ክቐርጸካን ዝሓስብ እንተ ደኣ ኮይኑ ዘይምትሕጋዝ ይሓይሽ ዝብል ቅዋም ኣለኒ። ኣብዚ ከም ሓደ ዓብዪ ቁም ነገር ከልዕሎ ዝደሊ ምስ ራሄል ኣርት ጋለሪ ኣተሓሒዝካ ዘለዓልካዮ ዝተፈጠረ መድረኽ ስነ ጽሑፍ ብጣዕሚ ጽቡቕ እዩ፣ ክቕጽል ኣለዎ። ናእዳ ኣለኒ። ግን ኣብ ዙርያ እታ መድረኽ እሳን ካልኦት መድረኻትን ዝዋስኡ ንነብሶም ከም ሰራዊት ቋንቋ ትግርኛ ዝወስዱ ገለ ኣካላት ኣለዉ። ናያቶም ኣካይዳ ኣይወሓጠለይን። ስለዚ ዝመጸ ሓድሽ ጸሓፊ፣ ሓድሽ ሰኣሊ፣ ሓድሽ ገጣሚ ናይ ባዕሉ መንነት፣ ኣንፈትን ሰብእናን ሒዙ ንኸይኸይድ ብስውር ኣንፈታት ክጽዕሩ ኢኻ ትሪኦም። እከለ ናይ እከለ ቅዲ እዩ ዝኽተል። በቃ ንዕኡ መሲሉ እዩ ወጺኡ። ንዕኡ እሱ እዩ ሓጊዝዎ። እከለ እኮ እከለ ማለት እዩ ዝብሉ ነገራት እውን ንስኻትኩም እውን ሰሚዕኹሞም ትኾኑ ትኽእሉ እዮም፣ ኣብቶም መድረኽ ይኹን ካብቶም መድረኽ ወጻኢ። ስለዚ ሰራዊት ቋንቋ ትግርኛ ኢልካ ጸሓፊ ቋንቋ ትግርኛ ሙሉእ ንሙሉእ ናይ ሓደ ሰብ ምስሊ ሒዙ ክወጽእ ምጽዓር ማለት ንቋንቋ ትግርኛ ምዕባይ ትጽዕር የለኻን ብኣየ። ምኽንያቱም ኣፈላላይና እዩ መልክዕና ክኸውን ንኽእል። ኣብ ሕድሕድ ዝተፈላለና ጸሓፍቲ ዘሎ ውሽጣዊ ዓቕምን ጽባቐን እዩ ኣብ ቋንቋ ትግርኛ ምዕባለ ክፈጥር ዝኽእል። ትግርኛ ንሓደ ቅድሚኡ ዝነበረ ጸሓፊ ጥራሕ መሲሎም ክወፅሉ ዝኽእሉ ኣንፈት ዘትሕዝ ስውር ዕላማ ዘለዎ ቋንቋ፣ ኣብ ቋንቋ ትግርኛ ዝተፈጠረ ሰራዊት ኢልካ ወሲድካ ምንቅስቃስ ከም ስኒትን ምትሕግጋዝን ኢለ ኣይወስዶን ኣነ። ስለዚ ብውልቀይ ኣብዚ ስቱር ቅዋም እዩ ዘለኒ። ኣብቲ ከምዚ ዝበለ ናይ ሰራዊት ቋንቋ ትግርኛ ተሳትፎ ኣይሳተፍን። ምስ ሓደ ሓደ ጸሓፍቲ ግን ብቐረባ እናተዘራረብኩ ብስኒት ብምትሕግጋዝ መንፈስ ክሰርሕ እደሊ እየ። ለምሳሌ ብዙሕ ሰብ ዘልዕሎ ኣብ መንጎይን ኣብ መንጎ ግርማይ ገብሩን ዝነበረ ኣፈላላት ኣሎ። ከም ዝመስለኒ ግን ናብ ጽቡቕ ምዕባለ ዝሰግር ዘሎ መሲሉ ይስምዐኒ። ሕጂ ቅድሚ ዝተወሰነ ኣዋርሕ ክልቴና ተበግሶ ወሲድና፣ መጀመርያ ግርማይ ገብሩ ተበግሶ ወሲዱ። ስለዚ ተራኺብና ዘዕለልናሎም ነጥብታት ኣሎ፣ ብቐጻሊ እውን ክነዕልለሎም ኢና። ነዚ ክልቴና ተሳኒና በብዝኸኣልናዮ ሓደ ነገር ንምግባር ዝሓሰብናዮ ነገር ኣሎ። እዚ ይመስል። ብጣዕሚ የቐንየልና ግርማይ። ናይ መወዳእታ ሕቶ ናይ ሎም መዓልትና ንYMCA ክህብ እየ። እቲ ጥያቄ ክጥይቆ ሲ፣ ካብዞም ንደረፍቲ ሲ ዝገጠምካዮም ደረፍቲ ሲ ንመን እዮም ኢለ ክጥይቆ ደልየ ኣለኹ። እስቲ ካብዞም እስቲ ንገረኒ፣ ካብዞም ላእስኻ ገጢምካ ዝደረፉ ሰባት ኣለዉ ዶ የለዉ? ኦኬ፣ ሕራይ ኣቤላ፣ የቐንየልና ክቡር ሓው፣ ክራርካ ክሰምዓ ተስፋ ገብር። ኣብ ቀጸልቲ ኣብ ንራኸበሎም ኣጋጣምታት ንሕቶኻ መልሲ ንምሃብ ግን ንመን ንመን ግጥሚ ሰሪሕካሎም፣ ዜማ ሰሪሕካሎም ዝብል፣ ካብ ሸዊት መዝገቦ ጀሚሩ በዓል ግርማይ፣ ፍረ፣ ማርታ፣ ሮቤል፣ ኣስፋው፣ ሶልያና፣ ቅሳነት፣ ኣሸናፊ፣ ኣስፋው፣ ራሄል፣ ሄለን፣ ዛፉ፣ ሲልቫና፣ ሳይሞን ብዙሓት እዮም። ስለዚ ነዚኦም ግጥምን ዜማን ብምሃብ ኣበርክቶ ገይረ ኣለኹ ማለት እዩ። ብጣዕሚ የቐንየልና። ናይ መወዳእታ ቅድሚ ምውዳእና ሓደ ነገር ክትሓተካ እንደሊ ግርማይ፣ ትገብርዎ ዘለኹም ስራሓት ስነ ምግባር ትኽእለትን ሲ ንክንድግፎ ብማርኬቲንግ ብካልእ ንክንገብር ሲ እንታይ ምኽሪ ትህቡ? ንሕና ኣብ ወፃኢ ዘለና፣ ኣብ ዓዲ እውን ዘለውን፣ ኣብዚ ዩቱብ ጌርና ኣብ ኦንላይን ስለ ነምፅኦ፣ ኣብ ዓዲ ዘለውን እንታይ ምኽሪ ትህብ? እቲ ቋንቋና ክምዕብል፣ እንደገና ብሕጋዊ መንገዲ ንክንገዝእ ይኹን ብተፈላለየስ እንታይ ምኽሪ ትህብ? የቐንየለይ ኣቤላ። እታ ናይ መወዳእታ ከም ምኽሪ መሰሊት ክንዛረባ ንኽእል፣ እታ ንስኻን ቢንያምን ዝወሰድኩምዋ ተበግሶ ምስፋሕ እዩ። ኣብ ወፃኢ ዓዲ እትነብሩ ግዱሳት ትግርኛ ተዛረብቲ ኣሕዋት ኣለኹምና፣ ንፈልጥ ኢና። እንዲያም መብዛሕትኡ ጸሓፊ ቋንቋ ትግርኛ ይኹን ሙዚቀኛ ቋንቋ ትግርኛ ይመስለኒ ናትኩም ሓቦን ደገፍን እዩ ዘጽናዕንዖ። ስለዚ እታ ዝወሰድኩማ ተበግሶ ንሳ ሰፊሓ እንተዝቕጽል እቲ ብጣዕሚ ጽቡቕ እዩ። ኣብ ዝተፈላለኹም ስቴትን ሃገራት ኣውሮፓን ትነብሩ ኣሕዋት፣ በቲ ዝተወሰነ ቅዳሕ ካብ ስራሕቲ እቶም ከየንቲ ናይ ብምውሳድ፣ ያው ኣብ ዕዳጋ ዝቐርበሉ፣ ዝሽየጠሉ፣ ዕዳጋ ዝረኽብሉ ኣጋጣሚታት ምስፋሕ እቲ ዓብዪ ቁም ነገር እዩ። እሱ እዩ እቲ ከያኒ ኣብቲ ሒዝዎ ዘሎ ዕላማ ሰቲሩ ክቕጽልን ናይ ባዕሉ ኣበርክቶ ኣብ ምዕባለ ቋንቋ ትግርኛ ክገብርን ዘኽእሎ ኢለ ይወስድ ኣነ። ስለዚ ኣቤላ እታ ተበግሶ ኣስጢምካ ምሓዝ እያ መስለኒ። በቃ ብጣዕሚ ብጣዕሚ እምበኣርከስ የቐንየልና ኢለ ክውዳእ ኢለ ነይረ። ኣብ መንጎ ሓደ ክቡር ሓውና XYZ ብጣዕሚ ሓንቲ ሕቶ ኣላትኒ መወዳእታ ኢሉ፣ ብጣዕሚ ነኽብሮ ሓውና ኢኻ። ሓንቲ ዓድል ክቦ እየ እሞ ካብኣ ክንውዳእ ኢና እዛ ኢንተርቪውና። እምበኣር ኣብ XYZ ማይክ ንዓኻ ዝሓወ። Okay, thank you so very much, ኣይተ ኪሮስ ሓውና። ጋሻና እውን ከመስግን ይደሊ ብቐዳምነት። ሶሪ ድሒረ ስለ ዝመጻኹ። ኣልዒልኩሞ ትኾኑ ኢለ ይግምት። እሞ እንድሕር ዘየልዒልዎ ክቡር ጋሻና ኣብ ዓዲ ስለ ዘሎ፣ ብፍላይ ከዓ ብዛዕባ ናይ ቋንቋ፣ ብፍላይ ከዓ ትግርኛ ዘለዎ ኣፍልጦ ቁሩብ ቁሩብ ስለ ዝፈልጥ ከመስግኖ ደሊ ብዛዕባ እቲ ዘበርክቶ ዘሎ ማለት እዩ። ሶ ናተይ ሕቶ እንታይ እያ? ናተይ ሕቶ ትግርኛ ከም ቋንቋ ኣብ ትግራይ ዘሎ ጥቕሚ፣ ኣብ ጥቕሚ ክውዕል ከሎ፣ ኣብ ዜና ይኹን፣ ኣብ ትምህርቲ ይኹን፣ ኣብ ዕለታዊ ዩዜጅ ጥቅሚ ኣብቲ ሶሳይቲ፣ ኣብቲ ህዝብና ማለት እዩ፣ ከመይ ትሪኦ? ከመይ ትሪኦ? ታንክ ዩ። የቐንየለይ ክቡር ሓው XYZ። ያው ኣካል ናይተን ቅድም ኢለን ዝተልዓላ ሕቶታት እያ ክትኸውን ትኽእል። ያው ትግርኛ ኣብ መዓልታዊ ርክባትና ኣብ ጥቕሚ ክውዕል ከሎ እንታይ ይመስል ዝብል ብጣዕሚ መሰከፍን መሕፈርን እዩ። ምኽንያቱም እዚ ከዓ እቲ ዘሎ ዓንተቦ ዝገለፅክዎ ኣብ ቢሮ ባህልን ቱሪዝምን እውን መፅናዕቲ ተኻይድሉ ዝተረጋገፀ ትግርኛ ንምንም ነገር ከም ዘይከውን፣ ንደርፈ ይኸውን፣ ንፊልመ ይኸውን፣ ንመረዳድኢ ይኸውን፣ ፍቕረ ይገልፅ ዝብል ሓደ ሕማም ስነ ልቦና ኣሎ። ስለዚ እሱ ዝፈጠሮ ፀገም ከዓ ኣብ መዓልታዊ ርክባትና እቲ ህዝቢ ብቋንቋኡ ክጥቀም ኣይትሪኦን። ስለዚ ፀገም ኣሎ ማለት እዩ። ስለዚ ከምኡ ኢልካ ምውሳድ ይከኣል። ግን ከምኡ ኢሉ ዝተረፈ ይመስለንን። ኣብ 2008 ጥቅምቲ መስከረም ተግባራዊ ዝኸውን ሓደ ሕጊ እውን መንግስቲ ኣውፂኡ ነይሩ፣ ኣፅዲቑ ነይሩ መስለኒ። ትካላት ንግዲ ይኾና ኣብያተ ዕዮ መንግስቲ ቀዳምነት ንትግርኛ ሂበን ንሰሌዳ ኣስማተን ኣስተኻኺለን ክፅሕፋ ዝፀደቐ ሕጊ ኣሎ። ሕጂ ኣብዚ ጥቅምቲ መወዳእታ ወይ ሕዳር ኣቢሉ ተግባራዊ ክኸውን እዩ ተባሂሉ ተስፋ ይግበር። ኦልረዲ ኣብ ቤት ምኽሪ ክልላዊ መንግስቲ ትግራይ ቀሪቡ ፀዲቑ እዩ፣ ተቐባልነት ረኺቡ እዩ፣ ሕጊ ኮይኑ እዩ። ስለዚ ምስኡ ተተሓሒዙ ኣብ ቀረባ ምዕባለታት ክህሉ እዮም ዝብል እምነትን ተስፋን ኣለና። ኣነ መሊስ እንተኾይነ ስራሕ። ኦኬ፣ ብጣዕሚ ተመሊሱ ግርማይ ሓውና። እምበኣር እዚ ከም ክንዲ ግዜ ደጋጊምና ብጣዕሚ ነመስግነካ። እቲ ኮንትሪቢዩሽን እውን ከዓ እውን ተገብርዎ ዘለኹም እቲ ቋንቋናን እናማዕበለ ንክኸይድን ብዝከኣለኩም መጠን ብመፅሓፍ ይኹን ብፖም ይኹን ብካልእ ትገብሮ ዘለኹም ብጣዕሚ ኢና ነመስግን። እዞም ዕድማትና ከዓ ኣይትሪኦን ኣለኻ እምበር ኣነ ናትካ ዓይኒ ኮይነ ክርኢ ዕምባባ ብዕምባባ ገይሮም ብጣዕሚ ብዙሓት ሰባት ዘይሓተቱ። ክብረት ይሃበለይ። ቅድሚ ምዕፃውና ናይ መወዳእታ ዕድል ክበካ እየ፣ ደሓንኩ ክትብል ካብኣ ክንውድእ ኢና። ኣዝየ ብጣዕሚ ሕጉስ እየ ምሳኹም ብዝነበረኒ ፃንሒት። ናትኩም ምሳና ተካይድዎ ከምዚ ዓይነት ዕላላት ንዓና ዓብዪ ስንቂ እዩ። በብዘለናዮ ፀፅቡቑ ኩሉ ይግጠመና። ኣብ ስራሕኩም ኣብ ህይወትኩም ዓወት፣ ዝበለፀ ዓወት እምነየልኩም። ኣዝየ እየ ዘኽብረኩም። ክብረት ይሃበለይ።